veteran soldiers and Tigrayan troops have marched along the border of the country's northern Tigray region. This has sparked fears of a renewed civil war. The news agency AFP has quoted local sources in Tigray who are calling the troop mobilization massive. They added that unless the international community exerts pressure on the parties to resolve the conflict, the risk of another war increases. The Tigray civil war lasted from 2020 to 2022. It pitted Ethiopian federal troops against rebels from the Tigray People's Liberation Front. كم تريوا زلهم أجين إثيوبيا زبحال نسنا معبالن ناي جلملن كم زخونة حركات يجبر أتهاجر دما أبكينات أتيا كم زلا إن عن رزلنا درجة أول موسنا كينات ريسك ناتا كأنجوهم مشيت ندزرب زلا رستيو انتهي معلوماتي بلتقنا درجة اتزينا نا إثيوبيا ملو بملو ناي كينات ورا كينات نيكوين زلو درجة معربة ميديان إثيوبيا قصالي ابناي كينات افافنت زلا دروب كينات زلا اندياغن كومي بلوانيم ابو كينات يمصالو نسمين ناب تግራይ كينات كجمر خلال يبرلو تا محراز ግበር ዘሎ كينات ابو روميا ዝግበር ዘሎ ከም ንቡር ገሮም እዮም ድወስድዎ ስለዚ እዛ ሃገር እዚኣ ካብ ኩናት ናብ ኩናት ትኸይድ ዘላ ኩነታት ናታ ንሓዋሩ እንታይ ክኸውን ነቲ ኩናት ዓለም ሙሉእ ትፈርሆን ሽምግልና ንከኣትዎን ዝግበር ዘሎ ነቲ ኩናት ዝግዝግሱ ዘለዉ ድማ ውሽጢ ዓዲ ዘለዉ ሓደ ሓደ ክንሪኦም ኣለና ريسهم شعبية عديمهم مسفانو صميدهم ها بتقرأ وجور كل نجار وديهم الله ما خلاه من قصة حلفنا الله وعلى بريتريون كخبر ناي تقرأ يتساقمون كفتح بحد خوينا تحاورنا يتساقم زي كنفتح هنا نقبل زلنا كشاف هذي عنتو سفا قليل شوي لهذا حلف وزر الخنبر أبتز حلف شدش تورحي بس ما خلاه من قصة زلنا ركب نتنكرنا خيدنا أنا إشتي زي متأمن تنيرو نسلنا فتحنا هذا بزحشة ناي متأمن درجة بس إحنا لنا نأمن نغدي بيترما صراحتنا كنا جينا كنصرحنا إلا أنا نأمن جون حدا عوي حيلي دبلوماتي كوميونيتي وتمان فيستونا ريو وزيد خكلني أيو راح كما يجيركم من قصدي كم توريهم تحسوا لكم بر صبونا كم زياتري وزلهم إذا سبزي نتا كوينات كم مرعايو دصبيا زلو أنا بحكي يا مرعا كوينات تزلا we don't know دبرتين أبزح حتصير جزء ذهب مجلسي بلد بسمع بريتوريا بزحات نقاد كوجنو سمع تغير نيري يعني كله العالم نتنا خبر حزبنا حراق وص استمزاولن تسددنا بوتو خملس قالوت قدايات كون كوجنو سمع تغيرو يعني ثلاث عامات غيرنا ون يتفصمن حزبنا اب كبير سقاي مكرا بحمام من كمياتهم زرق فلخناتون مزبلنا هنا كابز سغيرو تسمع بريتوريا تطحسو بتسفرم وغن تግራይ اب كبان عصواناتيا محبرون ايكونوميون درو تي مبل حمسان حدن صمبلناي هوحات مسرتنا هوحات ابز بعللو زلو تخدينو زلو كدان نسو نفسو زخالت ملسي زباكانو مغلص ينبعلو معناتو ناي مخته ناي كوينات هواهو ابزوريوم كم زلو يوزر زلو بزحات كيلاتات كم زغلصو زلو بلصقنا ገጅብ ዝኾነ ወታደራዊ አቃውማ ከም ዘለዎ ከም ትሪዎ ዘለኹም ከመይ ዝበለ ወታደራዊ አቃውማ ኣለዎ ዳርጋ ንትግራይ ሙሉ በሙሉ ንከዓጽዋ ይድፍትን ዘሎ ኣብቲ ዶባት ናይ ኤርትራ እንትኾነ እውን ከም ትሪዎ ዘለኹም ሰራዊት ናውቲ እትኹም ዘለውን እቲ ሰራዊት ዝእትዎ ዘሎ ግን ንኤርትራ ንክሃርም ኢሉ ዝእትዎ ዘይኮነ ትሪዮ ከለኻ ንኢትዮጵያ ንምህራ ንትግራይ ንምኽባብ ዝጥቀመሉ ዘሎ ታክቲክ ኢና ንርኢ ዘለና ስለዚ ንትግራይ ኣኽቢቡ ምስ ኤርትራ ኩናት ትገብር ኣይደልን እየ ዝብል ዘሎ ጎስጓስ ክጥቀም ከሎ እታ ገይም ክንርዳኣ ክንክእል ኣለና እታ ገይም ናቱ እንታይ ትኸውን ዘላ ንትግራይ ዓፂኻ ሰርኩሌት ጌርካ ንትግራይ ብኩሉ ነገር ከቢብካ ኤርትራ ንኸይትመፀካ ንዓለም እናእዋኻ ንትግራይ ዓፂኻ ንምጭፍጫፍ እዩ ትስልቲ ናቱ ነዚ ነገር እዚ ኤርትራ ስቂላ ክትሪኦ ዲ ኣይትሪኦን ንግዜኡ ንገድፎ እዩ መብዛሕቲ ግምታት ናትና ኤርትራ ነዚ ገይም እዚ ኣፀቢቓ ስለ ትፈልጦ ስቂላ ክትሪኦ ኣይኮነት ምክንያቱ እቲ ንሱ ኣብ ትብጫ ትሪእዎ ዘለኹም ላዕሊ ገይሮሞ ዘለዉ ንኤርትራ ንምኽባብ ወይ እውን ሰራዊት ናይ ኤርትራ ወይ እውን ዝኾነ ይኹን ረድኤት ካብ ኤርትራ ንትግራይ ንከይኣቱ ንምኽልካል ዝገብሮ ዘሎ እዩ ስለዚ እቲ ገይም ንትግራይ ከምዚ ኣኽቢቡ እንተቐቲሉ ወይ እውን ተጥፊዩ ኔክስት ጉዕዞናቱ ካብ ትግራይ ንትግራይ ኣጥፊዩ ወላ ሓንቲ ፋይዳ የብሉን ወላ ሓንቲ ንህዝቢ ከጥፍዩ ግን መክሰብ የብሉን ክሳራ ጥራይ እዚ ዕላማ ንትግራይ ኣንበርኪኹ ንኤርትራ ንኽወርር ንዘለዉ ሕልምታት
ምቹእ ክኾነሉ ስለ ዝኽእል ዝገብሮ ዘሎ እዩ ስለዚ ኤርትራ ነዚ ኩነታት እዚ ኣይኮነን ናብ ሰሜን ትግራይ ናብ ዓዲግራትን ናብ ዛላምበሳን ናብ ካልእ መፂኡ ክገብሮ ዝኽእል ኩናት ኣይኮነ ኣብ ኣላማጣ ዝገብሮ ኩናት እውን እንተኾነ ንኤርትራ ኣገዳሲ እዩ ነይሩ ምክንያቱ ኤቭሪ ሙቭ ናይ ብልፅግና ናብ ኤርትራ ንምፅጋዕ ስለ ዝኾነ ኤርትራ ነዚ ስቕ ኢላ ክትርእያ ወላ ሓንቲ ክትገብር ኣይኮነትን ንምባል ኣዝዩ ከቢድ ነገር እዩ ግን ንዘይተገበረ ድማ ኣቀዲምና ግምታትን ትንተናን ክንህብ ኣይንኽእልን ኢና ካልኦት ግብፃውያን ሓደ ግብፃዊ ኪላዊ ናብዚ ፅሒፍዎ ነይሩ ተሪኹሞ እንታይ ይብላ ኣሎ እዚ ናብ ሰፊሕ ኩናት ክኸይድ ዝኽእል ኩነታት ምዃኑ ገሊፁ ኣሎ እዚ ናብ ትግራይ ዝግበር ዘሎ ኩናት ንኣምሓራ ብብዙሕ መንገዲ ሓሪሙን ኣዳኺሙን ግጅፍ ዝኾነ ክሳብ 75% ናይቲ ሰራዊት ናቱ ንሰሜን ገፁ ናብ ትግራይ ኣፀጊዕዎ ከም ዘሎን ኣቃውማ ናቱ ድማ ንትግራይ ከቢብካ ንምህራም ዘርኢ ምልክት ምዃኑን እቲ ሕብረት ኣፍሪቃ ዝበሃል ዝነበረ ዋዕላ ተወዲኡሉ ኣሎ ስለዚ ኣብዘን ተሪፈን ዘለዋ ነዚ ስጉምቲ እዚ ክወስድ ከም ዝኽእል እዩ ዝንገር ዘሎ የግዳስ እቲ ሓያል ዝኾነ ዲፕሎማስያዊ ፃዕሪ ዝግበር ዘሎ ነዚ ጉዳይ እዚ ናብኡ ገፁ ንኸይከይድ እሞ ካልእ ሓደጋ ንኸይፈጥር ብዙሓት ይብልዎ ኣለዉ እዚ ሰብ እዚ ንሪኦ ዘለና ኣብዚ እንታይ ይብላ ኣሎ መሰኻኽር ናይ ዓይኑ ከምዚ ሂኣድድ ኦኬ ናይ AFP ዝበሃል ናይ ፈረንሳ agency France press comes below quoted a Western diplomat source stating that the Ethiopian army and the Tigrayan defense forces have entered a state of direct contact. ሰራዊት ናይ ኢትዮጵያን ሰራዊት ናይ ትግራይን ፊት ንፊት ኣብ ዝረኣየሉ ደረጃ በፂሖም ኣለዉ ስለዚ ኣብ ድፍዓት ማለት እዩ he added እቲ ናይ ፌደራል ሰራዊት ነቲ ክልል ትግራይ ኣብ ክባ ንምእታው የኽብባ ከም ዘሎን while Tigray forces are deploying heavily toward their borders እቲ ሰራዊት ናይ ትግራይ ድማ ኣብቲ ዶባት ናቶም ይኣቱ ከም ዘለውን the presence of such a massive numbers face to face is a harbinger of imminent danger ስለዚ ናይ ክልቲኡ ሓይልታት ገጅፍ ሰራዊት ፊት ንፊት ይራኸብ ምህላው ንሓደ ዓብ ኩናት ዘርኢ ይብላ ኣሎ according to eyewitnesses መሰኻኽር ናይ ዓይኒ military convoys including tanks armored personnel carriers and air defense systems were spotted moving from Oromia and Amhara toward the axis of Alamata Korem Tsalamti commune Tsalamti in response Tigrayan fighters estimated approximately 110,000 personnel have fortified their positions ስለዚ air defense system ናቶም ምክልኻል ናይ ነፈርቲ ይኹን ናይ ሚሳይላት ይኹን ካልእ ኣፅዋር ካብ ኦሮሚያን ካብ ኣምሓራን ናብ ኣላማጣ ናብ ኮሬም ከምኡ ናብ ፀለምቲ ገፁ ተፀጊዑ ከም ዘሎን the Tigrayan fighters estimated ክሳብ 110,000 ዝኾኑ ሰራዊት ናይ ትግራይ ድማ ኣብ ግንባራት ናቱ ኣብ ግንባራት ዓሪዱ ከም ዘሎ እዩ ዝንገር ዘሎ in a sharp tone ደብረፅዮን ድማ ኣብዚ መግለፂ ናቱ in sharp toned speech Debretsion Gabra Mikhail, chairman of the TPLF, Malatu, accuses the central government of violating of the peace and a Pretoria peace agreement through economic blockade and military mobilization. So, as you know, Pretoria, Belzigna Mulu Katil Wallo Salamtai, had Nitigrai, Bokotabawi, Echwa, Bamagbar, Kalaidama, what had Rawi, Mixas Bamagbar, Nuarar Bamdilau. For his part, the military commander of the interim administration, Lieutenant General Tadasawara Demabu Bugidiu, announced that the region is commitment to peaceful solutions, noting that despite the harsh humanitarian conditions faced by the community Kababi, Hebrat Africa, ይኹን ካልኦት ነቲ ዘሎ ኩነታት ተገንዚቦም ከንዲ መፍትሒ ዘናድዩ ነቲ ሽግር ናይ ተጋሩ ብፍላይ ድማ ኣብቲ ተፈናቂሉ ዘሎ ህዝቢ ዝበሪ ዘሎ ንዑ መፍትሒ ክገብሩ ብዘይምኻሎም we will not hesitate to defend ስለዚ እቲ ህዝብና እቲ ተፈናቂሉ ዘሎ ወገንና ዝኣክል ድጋፍ ይረክብ ስለዘየለ ንዑ ንምጥሓን ኩሉ ዝከኣለና ክንገብር ምዃንና ይብል ኣሎ ኣብዚ ድሕሪት እውን ኣሎ ኣብቲ ቪድዮ ከሪእኩም although the balance of power is in favor of Addis Ababa in terms of numbers and aerial superiority especially with the Chinese and Turkish drones Tigrayan forces possess the advantage of terrain and combat experience in guerrilla warfare ስለዚ ወላው ኳቲ ኩናት ክረአ ከሎ ብዓይኒ ግብፃውያን ቱርካውያን ክትሪኦ ከለኻ ዓቕሚ ናይ እቲ ሚዛን ናይ ኩናት ናብ ብልፅግና ገፁ ዝዘዝን ተመሰለ ተጋሩ ግን ሓደ ኣብ ዓዶም ዝግበር ዘሎ ጎቦታት እዩ ዓዶም ኣኽራናት ናይ ዓዶም ይፈልጥዎም ልዕሊ ኩሉ ድማ ንርስቶምን ንመሬቶም እዮም ዝቃለሱ ዘለው ካልእ ድማ ዘይተረድኦም ነገር እዚ ኣፅዋር እዚ ሓድሽ ኣይኮነን ኤርትራ ድማ ኣብ ጎኖም ኣላ ስለዚ I think እቲ ኩናት እንተተጀሚሩ ቀሊል ኩናት ክኾን ኣይኮነን ብዓብዩ እቲ ድሮናት ናይ ብልፅግና ዓውደ ኩናት ዝቕይር ነይሩ ተዝኸውን መጀመርያ ኣብ ክልል ኣምሓራ ውፅኢት መምፀእ ነይሩ ስለዚ ክሳብ ሕጂ ውፅኢት ካብኡ ዘይምርኣይና ፍሉይ ነገር ካብዛ ኣፅዋራት ናቱ ክመፅእ ዝኽእል
ነገር ከምዚ የለና ንርኢ ዘለና ደብረጽዮን ከምኡኑ ታደሰ ወረደ እውን ኣብቲ ናይ ህወሓት መፅኡ መደረ ስሚዑ ነይሩ እዩ ተጠንቀቀ ሰላማዊ ማራፂ ንምባል ኩሉ ሰብ ሰላማዊ መገዲ ምፍታሕ ኩሉ ዘሎ ማራፅታት ክንገብር ኢና እዚ ግምት ኣትዩ ብወገን እዚ ሕቶ ኣብ ምፍታሕ ቁልፊ ተራ ዘለዎ መደራደርቲ በዓል ጉዳይ ፌደራል መንግስቱን ነዚ ምፍታሕ እና ከክንዲ ናይ ሓይሊ ምቅራብ ናይ ኩናት ምድላው ከክንዲ በዚ ሓለፈ በዚ ዘበለ ዝብል ነገር በታውሱ ንባዕሉ መፍትሒ ዘይኮነስ ካሊእ ሳዕቤናቶም ዝፈጥር ስለዚ መቸም ከምዛ ንሪያ ዘለና እታ ጉዳይ ብሓፈሻ እዚ ንሪኦ ዘለና መስርሕ ከቢድ ዝኾነ ኩነታት ዝፈጥር ምዃኑ ርኢና ኣለና ብልፅግና ኣብ ከምዚ ኩነታት ናብ ትግራይ ናብ ኩናት ተፋጢጡሉ ኣብ ዘሎ ኩሉ ግዜ ሃገር ፕሮፓጋንዳ ናታ ናበይ ገፁ ከተስተብል ክትክእል ኣለካ እዚ ዕላማ ናይዚ ኩናት ንትግራይ ምስዓር ወይ እውን ንፋኖ ምድምሳስ ከም ዘይኮነ ካብቲ ሃገራዊ ቴሌቭዥን ናቶም ኢኻ ትግንዘብ ምክንያቱ ደይ ኦልሬዲ ነው ፀላእዮም መን ምዃኑ ናብን ታርጌት ገይሮም ከም ዘለዉ ጠረፍ 800 ኪሎ ሜትር በአፋር ቁጥጥር ስር ነበር። በኤርትራ ተዳደረን አናውቅም። በኢትዮጵያ ሕዝብ ስም ምንም ጉዳይ ሊወስን ሊያግድ ወይም ሊሰርዝ አይችልም። ሕጂ እንታይ ኢና ንርኢ ዘለና ኣብዚ ሕሉፍ ሓሊፎም ኣብ ታሪክ ተመሊሶም ብዛዕባ ልኡላውነት ናይ ኤርትራ ብዛዕባ ታሪክ ናይ ኤርትራ እዮም ዝፈላሰፉ ዘለዉ ብካልእ ዘራርባ ኤርትራ ደም ርሂፃ ን30 ዓመት ተቃሊሳ ነቲ ዝነበረ ጎበጣ ናይ ኢትዮጵያን ደርግን ብቅልፅማ ሰይራ ናፅነታ ኣውጃ ኣክንዲ ከምቲ ኢዶም ማለት ንዓና ንሙሉእ ህይወትና ከርተት ዝገበሩና ከርተት ከም ዝብሉ ክትገብሮም ዝግባእ ዝነበረ ኣይገበረትን ከምኡ ምክንያቱ ንዓና እውን ረብሓ ኣይኮንን ኢሉ ስለተኣመነ ንኢትዮጵያ ኮፍ ኢሎም እቶም መራሕቲ ናይ ኤርትራ እቶም ኣብ ባይታ ፋሕብትን ዘእተውዎ ንስርዓቶም ኮፍ ኢሎም ምሶም ክዘራረቡ ከለዉ እቲ ድርቅና ናይቶም ኢሊት ናይ ኢትዮጵያ ንሓደ ብዓይነ ብረት ብታንኪ መፅኡ ኣብ 4 ኪሎ ኣትዩ ነቲ ስርዓት ኣብኡ ዝነበረ ከም ሓማኩሽቲ ወይ እውን ከም ሓሪጭ ምስ ንፋስ ከም ዝኾነ ተበቲኑ ከም ዝጠፍእ ንዝገበረ ስለምንታይ ባሕርኹም ናፃ ኣውፂኹም እዩ ዝብል ዘሎ እዞም ትሪእዎም ዘለኹም ናይ ኤርትራ መራሕቲ ናይ ኤርትራ እዮም ድሩዕ ትሪእዎ ኣለኹም ፕሬዚደንት ኢሳያስ ትሪእዎ ኣለኹም ጴጥሮስ ሰሎሞን ትሪእዎ ኣለኹም ሓበኒ ሽሞም ጠፊና ተሕጅስ ሚኒስትር ጃቶ ወፃኢ ናይ ኤርትራ ዝነበረ ቀደም ማይ ጉድነስ ዓሊ ሰዒድ ዓብደላ ከምኡ እናበሉ ይቕፅል እዚኦም ኣብ 1992 ኣብ ኢትዮጵያ ከይዶም ምስ ኢትዮጵያ ክዘራረቡ እታ ኢትዮጵያ ባዕሎም ዝሃንፅዋ ዝነበሩ ኢትዮጵያ ማለት ንክትህነፅ እምበር 91 ኤርትራ ኣብ 4 ኪሎ ክኣትዉ ከለዉ ብዙሕ ነገር ክገብሩ ይኽእሉ ነይሮም እዮም እታ ኢትዮጵያ ዳግማይ ከምዘይትህነፅ እውን ክገብሩ ይኽእሉ ነይሮም እዮም ብንድሓን ኣብ ታሪክ ኣይንከሃሰስና እቲ ዝግበር እቲ ትክክለኛ ኩነታት ተገይሩ ንሕማቅ ዝገበረካ ፅቡቅ ምግባር ድማ ካብ ኣምላኽ እውን ዓስቢ ትረክበሉ ኢኻ ብዝኾነ ተመሊሶም ኣብ ከምኡ ደረጃ ከለዉ ኤርትራ ተጎቢጣ ነይራ ናፅነታ ዝረኸበት ብሳቶም ክዘራረቡ ከለዉ እዚ ሊቅ በቃ ሓርበኛ ሊቅ እዮም ዝብልዎ ንዓይከ ስቱፒድ ሓደ እየ ዝብሎ ኢትዮጵያ እንታይ ኣለዋ ኣብ መሬት ኤርትራ ኣብ ባሕሪ ናይ ኤርትራ እንታይ ኣለዋ እቲ ድፍረት ናቱ ድማ ብዛዕባ ኢትዮጵያ ክውስን ዝኽእል ሆር እዩ ብዛዕባ ኢትዮጵያ ከ ዝወሰነልካ የለን ኤርትራ ግን ናፃ ሃገር እያ ኤርትራ ብቅልፅማ ናፃ ኮይና ብዛዕባ ናፅነት ናይ ኤርትራ ድማ ዝምልከተካ ጉዳይ ኣይኮነን ግን ኣይ ቲንክ እዚኣቶም ክንምንታይ ድፍረት ኣለዎም ንሪኦም ኣለና ኣብዚ ትሪእዎ ዘለኹም ደምፅዎ ዘለዎ ድማ ንልኡላውነት ናይ ኤርትራ በቶም ዓፋር ዘወገለዶ እናገበሩ ዝገብርዎ ዘለዉ እዩ እዚ ስእልታት እዚ ትሪእዎ ዘለኹም ናይ ሃገራዊ ቴሌቭዥን ዝገብሮ ዘሎ እዩ ኢትዮጵያ ቤንቤን ጌራ ከም ትኸይድ ከም ዘላ ናይ ፕሮፓጋንዳ ቪድዮታት ኢና ንርኢ ዘለና ስለዚ ናብ ትግራይ ዝኸዱ ዘለዉ ወይ እውን ናብ ገለ ዕላምኦም እንታይ ምዃኑ ኢትዮጵያን ማንቁርቷን የማነቅ ወንጀል ነው። ማጣትን የሚያክል ነገር ያጣንበት መንገድ ህጋዊነት ችግር እንዳለው ማሳያው ተቋሞች አልገቡበትም። ሕጂ እዚ ትሪእዎ ዘለኹም እቲ ዘረባ ብዙሕ ግዜ ክንሰምዖ ፀና ናይ ዓሰብ እውነት የዓሰብ እውነት ናይ ዓሰብ ሓቂ እናተባሃለ ንሓሶት ኩሉ ግዜ ድራማ ምስራሕ ኢና ንርኢ ዘለና
ናው እዚ ትብልዎ ዘለኹም ድሓን እዚ እስከናይ ቀደም እንዲ ወይ እውን ቴሌቪዥን እኮ መንግስቲ እኮ ከምኡ ደልዩ ይኮነን ድገለ ዝብል ኣሎ ኣሸፋፋን ዝፃወተሎም ኣሎ ነው እዚኦም ብግልፂ ናፅነት ኤርትራን ሉዓላውነት ኤርትራን ዝደፈሩ ሃገር እዮም ካብ ፕራይም ሚኒስተር ንላዕሊ ሓላፊ የለን ኣብ ሓንቲ ሃገር ድሓን እሱ ተሪፉ ቁሩብ ዝሒሉ እንዲ ናይ ቀደም ክትብሉ ፀኒዕኩም ምስ ግብፂ ምስ ቱርክ ለንቀነ ዝገበረ ኻራ እዩ ኢትዮጵያ በዓለም ላይ ፈጣን እድገት እያመጡ ካሉ ጥቂት ሀገራት መካከል አንዷ ስትሆን በዚህ ዓመት የ10.2% እድገት ትጠብቃለች። የዚህ እድገት ቀጣይነት መረጋገጥ የሚችለው ከ130 ሚሊዮን ህዝብ በላይ ያላት ሀገር የሲ አክሰስ ተከልክላ በዓለም ላይ ካለው ልምምድና ትሬንድ ውጪ በጠላቶቻችን ደባ ለረጅም ጊዜ የጂኦግራፊ እስረኛ ሆና እንድትቆይ መደረጉ ትክክል አለመሆኑንና ከም ትሪእዎ ዘለኹም ኣብ ቅድሚ ኣመራሒ ናይ ቱርኪ ዝዛረቦ ዘሎ እዚ እንታይ ዝብል ዘሎ ኢትዮጵያ 10.2% ጂዲፒ ግሮዝ ኣለዋ ይብል ኣሎ ብሓቂ ድሓን ንሱ ንካልኦት ተዛረብቲ ንግደፎ ናይ ቁጠባ 10.2 ማለት something else ድሓን ግን ንሱ ንግደፎ ኣብ ከምኡ ደረጃ ቁጠባ ዕቤት ንዘለና ኣፍ ደገ ባሕሪ ኣገዳሲ እዩ ዝብል ዘሎ ኣገዳሲ ናይ ኣፍ ደገ ባሕሪ እንታይ ይብላ ኣሎ ምሳብ ውስጥ ኣቢሉ ቅድሚ ሕጂ ደፊሩ ዘይብላ ዝነበረ ኣፍ ደገ ባሕሪ ናይ ዝኸሰርናሉ መንገዲ እውን ቁኑዕን ፍትሓውን መንገዲ ኣይኮነን ብዘይ ልሙድ መንገዲ ብፀላእትና ዝተሃንደሰ ኣገባብ ኢና ከሲርና ይብላ ኣሎ መን ኤግዛክትሊ ፀላእናቱ ናው ኣብ ቅድሚ ናይ መራሒ ናይ ቱርኪ ብዛዕባ ግብፅን ብዛዕባ ኤርትራን እዩ ዝዛረብ ዘሎ ካልእ ነገር ክንጠቅስ ኣይንኽእል ኢና ንሳቶም ታሪካውያን ፀላእትና ክብሉ ከለዉ ንግብፂ እዮም ዝብሉ ግን ብቐጥታዊ ንኤርትራ እዩ ንኤርትራ ግን ክብሪ ከይህቡ ወይ ኤርትራ ሓያል ኣይትበሃለሎም እንታይ እዮም ዝብሉ ብግብፂ ዝተደሪኾም እዮም ኤርትራ ገይሮሞ እዮም ዝብሉ ኦኬ ፌር ኢነፍ ኣብኡ እንታይ ይብላ ኣሎ እንታይ ከይልዎ ክሰሚዕና ሕጂ እታ ትቕፅል እንታይ ተሰማሚዐ ዝብል ሓሶት ናቱ ሓሳዊ ናይ ሓሶት ፒኤችዲ ዘለዎ ስለ ዝኾነ ንሓሰኻ ድማ ሰብ ፕሩፍ ክገብረኒ እዩ ነቲ ሓቅን ነቲ ሓሶትን ከገናዝቦ ዝባሃል የለን ስምዖ ማለት እንደ ቱርኪ ያሉ የኢትዮጵያ ወዳጆች በዲፕሎማቲክ መስኩ ጫና በመፍጠር በሰላማዊ መንገድ ኢትዮጵያ የሲ አክሰስ ማግኘት የምትችልበት ሁኔታ እንዲያግዙ በስፋት ተወያይተናል። ሎጂስቲክስ አንዱ ትልቁ ቦትልኔክ ነው ለኛ እድገት። ከዚያ ደግሞ የሲ አክሰስ ቁልፉን ነገር የሚይዝ ሲሆን ፕሬዝዳንት ኤርዶጋን ከዚህ አንጻር የበኩላቸው ሚና እንዲጫወቱ ጠንከር ያለ ውይይት አድርገናል። ለዚህ ምስጋና እናቀርባለን። ሕጂ እታ ዘረባ ናይ ብሓቂ ጠማዚ እትይዋ ዘሎ እንታይ ይብል ብዛዕባ እቲ ናይ ኣፍ ደገ ባሕሪ ኣብዚያ ስምዖ እዚያ እታ ዘረባ ሕጂ ብዙሕ ሰብ ክደናገረላ ሰሚዐ የሲ አክሰስ ማግኘት የምትችልበት ሁኔታ እንዲያግዙ የሲ አክሰስ ጫና በመፍጠር በሰላማዊ መንገድ ኢትዮጵያ የሲ አክሰስ ኤግዛክትሊ ኣብዚያ እያ ተዛሪበ ሕጂ እንታይ እዩ ምስ ቱርኪ ብዝሰፍሐ መንገዲ ከም ዝተዘራረበ የገሊፁ ግን ቱርኪ ምስ ዘለዋ ፅልዋ ኣብዚ ከባቢ ኢትዮጵያ ብዘይ ፍትሓዊ መንገድን ብዘይ ልሙድ ብሕማቅ ኣጠቃቅማ ኣፍ ደገ ባሕሪ ትጥቀም ከም ዘላ ክዛረብ ክኸስፀን እዩ ክበክፀን እዩ ግምጥል ኢሉ ቱርኪ ንዘለዋ ፅልዋ ተጠቂማ ኣብዚ ከባቢ ብሰላማዊ መንገዲ ኣፍ ደገ ባሕሪ ንክንረክበሉ ንክእል መንገዲ ዘለዋ ፅልዋ ክትጥቀም ብሰፊሑ ተዘራሪብና ይብላ ኣሎ ሕዚ እዚ ጌጋ ኣይኮነን ቱርኪ ኣብ ሶማል ዓብ ፅልዋ ኣለዋ መቃዲሾ ብቀረባ እያ ትሰርሕ ዘላ ስለዚ ኣፍ ደገ ባሕሪ ደሊኻ ጅቡቲ ከቢርካ ኣሎ ብሶማልያ ቻይና ክትደሊ እንተለኻ ብሶማልያ ከም ትወፅእ ክንገብረካ ኢና ምክንያቱ መቃዲሾ ወደብ ናይ መቃዲሾ ተስፍሖ ኣላ ብዙሕ ኢንቨስት ትገብር ኣላ እያ ስለዚ ብኡ ትጥቀመሉ መንገዲ ክትፈጥረሉ ትኽእል እያ ምስ ሶማልያ ተዘራሪባ መንግስቲ ናይ ሶማል ድማ ብዝደለኻዮ መንገዲ በቲ ዓለም ለኻዊ ሕጊ ቋንቋ ናይ ንግዲ ክንበካ ንኽእል ኢና ኢሎም እዮም ስለዚ እታ ቅድሚ ዘምፃ ነታ ናይ ኩናት ኣጀንዳ ይተጠቂምላ ምክንያቱ ብዘይ ፍትሓዊ መንገዲ ኣፍ ደገ ባሕሪ ከሲርና ክብል ከሎ ናብ ኤርትራ ክገብሮ ዝደሊ ኩናት ነቲ ህዝቢ ናቱ ነቲ ፕሮፓጋንዳ ናቱ ማራዮም ክጥቀሙላ ውዒሎም ንዓይ ይልሂብዎም ኣብ ድሕሪት ግን ክግጣም ከም ዝኽእል ብሰላማዊ መንገዲ ትርኩብ ዘለዋ ፅልዋ ከተምፅኣለይካ ይብላ ኣሎ ምክንያቱ ብሰላማዊ መንገዲ ምዃኑ ኣይኮነን ናብ ኤርትራ ንዝገብሮ ናብ ሶማሊላንድ ንዝገብሮ መራሒ ናይ ቱርኪ ግልፂ ዝኾነ መልሲ ይብዎ I believe that solutions to the region's problems should be developed by the regional countries themselves and that the Horn of Africa should not be turned into a battleground for foreign powers. In this regard, I would like to emphasize once again that Ethiopia's recognition of Somaliland is of no benefit to either Somaliland or the Horn of Africa. Biz bölgenin sorunları
بتركم بإنجليزين كأيرو ما ذا فيديو زيا تزور الله أبي إكسبوس قبرا خل يدلنا يرجع أقطع مجزير خب كلها كم نريو زلنا متايز بالزلو أزي أب كبابينا زلو تجمع متاي كون زلو يز بالزلو بسلام ما من قد تكبابينا نقول دايب تجمعاتو بسلام ما من قد كفتك فلالو بحثر زبالة دما أبي أحمد نافت جب حركبل ني سومالي لاند أفلت أكهب طقمن إثيوبيا يكونه طقمن تزوبا يكونه طقمن سوماليا زخون يكونه سلازي تتأنكر عبوشتو تتأنكر يلو زلو نسومالي لاند أفلتو هيبكا نسرائيل بنا إسرائيل أجندا غيركا نسرائيل أبتكا بابا متيخا نيمارات أحيلكا نسخا بسومالي لاند كتكم قبولا يكونن يلو ولو بقلت بدقون زي أفلتو نسومالي لاند نكيهب أي مسمر كم زخونه نجيرو مخم زلو يزنكا سلازي أبناي سوماليا لو لاونتن جزاتا وحدنتن تركي أبكد متسلفاتك على سلا تركي نيرترا ورور دايت ورور ايت بلون ويكتبلون نعود ابناي تركي نبا يرترا وداي بزو تقداسنت يبلا معناتو يرتران تركون وقعو زخونه دبلوماسيناتن ايتراين سابج ማለት ኤምባሲናቶም አሎም አክቲቭ ኤምባሲ ለዎም ምስ ኤርትራ ድማ ኣብ ሓደ ዓይነት ብሎክ ኣላያንስ ምስ ሱዑድያ ምስ ግብፅን ብቐረባ ስለዘላ ኤርትራ ኣውቶማቲካሊ ምስ ትርኪ ፅቡቅ ዝኾነ መርገፅ ኣለዎም ኣብ ኩሉ ድማ ሓደ ዓይነት ዕላማ እዩ ዘለዎም ሱዳን ይኹን ኣብ ሶማልያ ኤርትራ ልዕሊ ማንም ናይ ሱዳን ናይ ሶማልያ ሓድነትን ልኡላውነትን ግዛእታዊ ሓድነትን ንክህሉ ኣቢ መጀመርያ ድፍረት ምስ ገበረ ቀዳማይ ኤርትራ ጠጠው ኢላ ትሉ ንሶማልያ ማለት ስለዚ ክልቲኦም ተመሳሳሊ መርገፅ ኣለዎ ጥራይ እንታይ እዩ ናብ ኤርትራ ኤክስክሉሲቭሊ ዝተዛረበ ወይ ብግልፂ ናብ ኤርትራ ትገብሮ ዘለካ ወይ ክትገብሮ ተሓስቦ ዘለካ ግደፍ ክብሎ ይክእልኒ ስለምንታይ ከምዚ ይብሎ ንፁር ስለ ዝኾነ ኣብይ ኣሕመድ ናብ ኤርትራ ተኸይዱ ሓደጋ ክፈጥር ምዃኑን ኣንፃር ሕጊ ዓለም ምዃኑ ስለዝፍለጥ ናብ ኤርትራ ይትኸይድ ብሕቡእ እዮም ክብልዎ ዝኽእሉ እምበር ብግልፂ ክብልዎ ኣይክእሉን እዮም ምክንያቱ ንሱ እንታይ ዝብል ዘሎ ናብ ኤርትራ ልኡላውነተይ ተደፊር ኣለኹ እዩ ዝብል ዘሎ ሰራዊት ናይ ኤርትራ ውሽጢ ኣያትይኒ ኣሎ እዩ ዝብል ዘሎ ስለዚ ኣብ ከምዚ ኩነታት ናብ ኤርትራ ኣይትኸይድ ክብልዎ ብግልፂ ብደገ ወፂኦም ኣይከኣልን እዩ ንሱ ተበዲለ ባህላይ ስለ ዝኾነ ኣብ ውሽጢ ግን ትገብሮ ዘለካ ካልኩሌሽንስ ንዓኻ ዝያዳ ሓደጋ ክፈጥረልካ ዝኽእል እዮም ዝብልዎ ዘሎ ስለዚ ኣብይ ኣሕመድ ናይ ቱርካይ ሓገዝ ከም ዝረኸበ ናይ ቱርኪ ፍሉይ ሓገዝ ከም ዝረኸበ ገይሩ ዝዛረበ ዝነበረ ሓሶት እዩ ዊድድን ሲዳት ብርግፅ እንታይ ርኢና ቱርኪ ምስ ኢትዮጵያ ዓብ ናይ ቁጠባ ሽርክነት ከም ዘለዋ ነቲ ሽርክነት ድማ ክዕብይዎ ዋላ ቱርኩን ረብሓ ከም ዘለዋ ቡ ንሶማልያ ድማ ብዙሕ ኢንቨስት ትገብር ስለ ዘላ ንሶማልያን ኢትዮጵያን ብሓደ ሓዊሳ ኣብ ቁጠባ ንላዕሊ ክኸይድ ዝደሊ ዘሎ ሰብ እዩ እዚ ናይ ቱርኪ መገሻ ግን ንመን ኣቆጢዑ ኢለ ፈሊጥኩም ኣለኹም ሓንቲ ኣካል ኣዝያ ተቆጢዓ ኣላ ካብቶም ቀንዲ ኣብይ ኣሕመድ ኣብ መወዳእታ ኣብ መንጎ ሓያላት ተቐርቂሩ ብሕማቕ ኣጠፋፍኣ ክጠፍእ ዝበልናዮ ድማ በዚ እዩ is emerging. I want to be very clear. Turkey and Qatar have gained influence in Syria, are seeking influence elsewhere and everywhere throughout the region. And from here, I warn, Turkey is the new Iran. Erdogan is sophisticated, dangerous, and he seeks to encircle Israel. We can't close our eyes again. Dangerous. Erdogan is sophisticated. እንታይ ዝብል ዘሎ እዚ ናይ ቀደም ናይ እስራኤል ፕራይም ሚኒስተር ዝነበረ እዩ እንታይ ዝብል ዘሎ ናብ ኢራን ውግእ ክግበር ኣብ ዝዳለወሉ ዘሎ ግዜ እዩ ድሮ እንታይ ኢሉ ነይሩ እቲ ሓደ ነጊረኩም ነይረ እዚ እቲ ዘረባ ከተተሓዝዎ እንድሕር ክኢልኩም ግልፂ ዝኾነ መልእኽቲ ዝመሓላለፈና ዘሎ and this is a very very interesting time ኣብዚ እንታይ ኢሉ ነይሩ ኢለኩም ነይረ the future are being planned here in Israel ናይ መጻኢ ኩናት ኣብዚኦም ዝህንደሱ ኢልና ነይሩ ትኽክል እዛ ዘረባ እዚኣ ብናይ ክነፃፀር ንሪኣ ኣለና ናይ ኢራን ምውዳቕ ኦልሬዲ ገምጋም ገይሮም ኣለዉ ኣሜሪካ ክትሃርማያ ወይ ብገዳ ጌራ ዳኺማት ኣላ ናይ ፅባሕ ኢራን መን ይብሉና ኣለዉ ቱርኪ ይብለኩም ኣሎ ብግልፂ ኢራን ምስ ወደቐት ኣተኩረናትና ናብ ቱርኪ እዩ ኦልሞስት ኢትስ ክሊር ስለዚ ቱርኪ ኔክስት ኢራን እያ ንኢራን ምስ ወደቑ ቱርኪ ድሕሪኡ ድማ ስዑድያ እውን ኣብ ታርጌት ናቶም ኣላ ስለዚ እንታይ ኢና ንርኢ ዘለና ኢራን ምስ ወደቐት ኢራን ክትወድቕ እንድሕር ኮይና ኣይሆብ ኣይትወድቕን ግን ኢራን ተወዲቓ እስራኤል ብሰላም ንዓለምና ሰላም ክትብ ማለት ኣይኮነትን በቲ ሓደ ቱርኪ በቲ ድማ ምስ ስዑድያ እውን ታርጌት ክገብርዋ ከም ዝኽእሉ ክዛረቡ ሰሚዕና ኣለና ኢና ስለዚ this is a very very interesting statement ብኩሉ መንገዲ ክንሪኦ ከለና ሓደ ሰብ ከሰብዕል ድሕሪ ክኢሉ ድማ ዓለምና ወላ እውን ድሕሪ ኢራን እዛ ሃገር እዚኣ ሰላም ክትብ ኣይንብል ኢና ናይ እስራኤል ድሓን ኩናትን ወረ ኩናትን ኣካል ናይ ቁጠብኦምን ኣካል ናይ ኣጀንዳኦምን ኢልና ኣለና ቱርካይዳ እንታይ እዩ ጉዳያ ኣብዚ ጉዳይ እዚ ኢና ንብል ዘለና እዚ ቱርክ እንታይ ክትገብር ኣለዋ ኣብዚ ከምዚ ዓይነት ኩነታት ብልፅግና ድማ
حنت نجر كم يرتراو خينا قرب دسمعنا እዚኦም እዮም ተምብልጽግና ራይዎሞ طيب ኤርዶሃን ቱርክይን በመከላከያ ኃይል አንቷስ ብለዋታል። የራሷን ድሮኖች ታመርታለች። የጦር መርከቦችና ታንኮችን ማምረቷ የዓለም የመከላከያ ጦር መሳሪያ አምራችነት ካርታ ውስጥ ስሟን እንዲሰፍር አድርጓታል። የባይራክታር ቱቢቱና የባይራክታር አካንቺ ድሮኖች፣ የአልታይ ታንኮች፣ የድሮንና የሄሊኮፕተር ተሸካሚ ቲሲጂ አናዶሉ መርከቦች ለሀገሪቱ ግርማን አላብሰዋል። ኤርዶሃን ቱርክይን የዓለም የኢኮኖሚና የኃይል ማዕከል ኢነርጂ ሀብ የማድረግ እቅዳቸው ስኬታማ ነው። የአውሮፓ የጋዝ ፖለቲካ ቁልፍ እጃቸው ውስጥ አለ። የሩሲያ ጋዝ ወደ አውሮፓ የሚሸጋገርበት መስመር በደጃቸው ያልፋል። በአፍሪካ ከ40 በላይ ኤምባሲዎችን የመከላከያ ኃይል ከም ትሪእዎ ዘለኹም ብዛዕባ ቱርኪ ዝዛረብ ዘሎ ከምኡ የለን ኣብ ሃገራዊ ቴሌቪዥን እዚ ምንፋሕ ስለዚ ብርግፅ ኤርዶዋን ንቱርኪ ኣብ ብዙሕ ነገር ፀብለልትነት ከም ትገብር ገይርዋ እዩ ብፍላይ ኣብ ወታደራዊ ቅልፅምናታ ዘይነዓቕ ደረጃ ኤርዶዋን ኣብ ስልጣን ካብ ዝመፅእ ቁጠባ ናቶም ንሱ ኣብ ስልጣን ክመፅእ ከሎ ጂዲፒ ናቶም ለሰይ ከባቢ 250 ቢልዮን ነይሩ ይብሉ ናቶምን ናይ ግሪክን ቁጠባ ማዕረ እዩ ነይሩ ክልቲኦም ሎሚ ኣብ ካብ ኤርዶዋን ኣብ ስልጣን ዝመፅእ ግሪክ ጎረቤቶምን መተሓላለኽቶምን እያ ናይ ቱርኪ ቁጠባ 6 ዕፅፊ ናይ ግሪክ ክኸውን ክኢሉ ስለዚ 6 ዕፅፊ ካብቲ ጎረቤቱ ንላዕሊ ቁጠቡ ክሃንፅ ዝኻለ እዩ ስለዚ ብዘየገድስ እዚኦም ግን መቸም ናይ ኢትዮጵያ ነገር ቁርብትለይ ከመይ ኤርትራዊ ኮይንካ ብፍላይ መንእሰይ ወለዶ እቲ ናይ ኢትዮጵያ ኩነታት ፅቡቅ ገይሩ ዘይርድኦ ብዙሕ ስለ ዘሎ ፅቡቅ ጌርና ክነመሃሮ ዝደሊ ዘለኹ እዩ እዚ ኢትዮጵያ ዝበሃል ራሽያን ቻይናን ኖ ራሽያን ኣሜሪካን ዝሕግዝኦ ኤሮጳን ቻይናን ዝሕግዝዎ ኩሎም ተፃረርቲ እየ ዝብለኩም ኢራንን እስራኤልን ክሕግዝዎ ዝኽእሉ ቱርክን እስራኤልን ክሕግዝዎ ዝኽእሉ ላይክ ሊትራሊ ተገራጨውቲ ሓይልታት ኣብ ኢትዮጵያ ፀገም የብሎምን ነዚ ስርዓት እዚ ንምሕጋዝ ምስኡ ንምስራሕ ፀገም የብሎምን ኣብ ብዙሕ ነገራት ምትፍናን ኣሎ እዩ ኣብዚ ግን ወላ እቲ ፖለቲካዊ አይዲዮሎጂ ናቶም ኮሙኒዝም ደርግስ ምስ ኮሙኒስት ይሰርሕ ነይሩ መንግስቱ ሃይለ ማርያም ኮሙኒስት እዩ ነይሩ ምስቶም ሕብረት ሶቪየት እዩ ነይሩ ኣሜሪካ ግን ትሕግዞ ነይራ እስራኤል ትሕግዞ ነይራ ስለዚ ኣብዚኦም ስርዓታት እዚኦም ክበፅሕ ከሎ ኣብዚ ናይ ኢትዮጵያ ፍልይ ዝበለ ካራክተሪስቲክስ ናይ ዓለም እዩ ዘሎ ንኣብነት ኣብይ ኣሕመድ ኣካል ናይ ብሪክስ እዩ ናይ ብሪክስ ተፅዕኖታት ይግበር ኣሎ ኣብ ካልኦት ንኢትዮጵያ ግን ካብ ብሪክስ ይልምን ካብ ኤሮጳ ይልምን ፈረንሳ ድጎማ ትገብረሉ እቲ ይገብረሉ ስለዚ እዚ እንታይ እዩ እንታይ ዓይነት ኣድቫንቴጅስ እዮም ዝረኽቡ ካብ ኩሉ ክትሪኦ ከለካ ኤርትራ ቀሊል ዘይኮነ ንሕጂ ጥራይ ዘይኮነስ ንወለዶታት ዝቕፅል ብድሆ እዩ ዘለና ንወለዶታት ዝቕፅል ብድሆ እዩ ዘለና ስለምንታይ their calculations are different ንሳቶም ዝሓስብዎ ንኤርትራ እቲ ናይ ኢትዮጵያ ኤሊት እንታይ እዩ ዝሓስብ ብዛዕባ ኤርትራ ኩሉ ግዜ ኣስተውዒልካ ምርኣይ ኣገዳሲ እዩ ኣብዚ ስምዕዎም ንዓና ብኸመይ ይጥምቱና ላደርግ ነው ታንክ መድፍ ድሮን የገዛ ነው ኤርትራ መቼም አትተኛም ለኢትዮጵያ ለምን እንደሆነ ማተኛው በጣም ጥቂት የህዝብ ቁጥር ነው ያላት ኢኮኖሚካሊ በጣም የደቀች ሀገር ናት የሚሊተሪ አቅሟም ይሄን ያክል እንኳን ኢትዮጵያን የሚጋዘር ተራ እንትን አይደለም አሁን ግን ኢትዮጵያ ያደገች ከመጣች ነገ ለኔ ስጋት ናት አሰብንም ከጄ ተወስዷለች ሌላ ችግር ይፈጠራል የሚል ስጋት ስላለው ኢሳያስ አፈወርቂ የግድ እዚህ ኢትዮጵያ ላይ ያለውን ነገር ሁሉ በተቻለ መጠን የፈለገውን ነገር መስዋዕትነት ከፍሎ ችግር መፍጠር ይፈልጋል ሀገር ላይ ስለዚህ ይሄንን ስታስበው ኢትዮጵያ ከዚህ አንፃር ሻዕቢያ ወይም ኢሳያስ አፈወርቂ የኢትዮጵያ ብሔራዊ እንታይ ዝብል ዘሎ እንድሕር ሰሚዕኩም ኢትዮጵያ እቲ ንኤርትራ ኣብ ኤርትራ ዘለዎም ረሳሕ ኣጠቃቅማ ናይ ቃላት ድሓንሸለል ንበሎ ኤርትራ ብቁጠባ ኣዝያ ተዳኺማ ወይ እውን ምሳና ክትወዳደር ዘይትኽእል ሃገር ኮይና ኣላ ስለዚ ብቁጠባ እናዓብለልናዮም ብህዝቢ እናዓበና ክንከይድ ከለና ኤርትራውያን ኣብ መወዳእታ ኩሉ ግዜ ፍሪ ስለ ዘለዎም አንጻርና አጀንዳ ኣለዎም ይብላሉ ወይ እውን ኤርትራ መንግስቲ ናይ ኤርትራ ሻዕቢያ ይዝብል ዘሎ ንኢትዮጵያ ኣብዚ ሕጂ ተዳኺማትሉ ዘላ ፅቡቅ ገይሮም ከዳኽሙና እዮም ዝመርፁ ምክንያቱ ካብዛ ዓዘቕቲ ዝንተወፂና ምስ ዘለና አጀንዳ ሓሰብ ክንወስድ ኢና ብግልፂ ንዛረበሉ ዘለና ካልእ አጀንዳታት ዘለና እንድሕር ፋሕደ ኢልና ኩነታትና ድማ ናብ ንቡርቶ ተመሊሱ ንኤርትራ ዓብ ስጋት ከም ዝኾነት ትፈልጥ እያ ይብሉ እወ የስ ኤርትራ ስጋት ከም ዘለዋ ትፈልጥ እያ እዚ እዚ ቀሊል ነገር ኣይኮነን ምክንያቱ ሓደ ሓይሊ ኣነ ክወረካየ ባሕርኻ ብሓይሊ ክወስደየ ብግልፂ ዝዛረብ ዘሎ ግን ውሽጣዊ ኩነታቱ ምርግጋእ ኣብይዎ ስለ ዘሎ እምበር ካልኦት ኩሎም በዝን ዝውትፍሉ ዘለው እንተተረጋጊቱ ኩነታት ተተፈትሑ እንታይ ክገብር ከም ዝኽእል ንዕውር ይኹን ንፀማም ብሩህ ነገር እዩ ስለዚ
እሳቶም በቃላቶም 10 ግዜ ህዝቢ ኤርትራ ይነግርዎ ኣለዉ ህዝቢ ኤርትራ ድማ ልዑል ጥንቃቐ ክገብረሉ ይግባእ ንመለስ ኣብቲ ዳይናሚክስ ኣብዞም ናይ ሓያላት ምክንያቱ ንሳቶም ኣብ መንጎ ዝተፈላለዩ ሓይልታት እንዲዮም ጨምለቕለቕ ዝብሉ ዘለዉ ሓደ ነገር ኤርትራ ፀቅዒ ሒዛ እያ ትኸይድ ዘላ ኤርትራ መሻርክታ ፈሊጣ ካብ ካልኦት ግን ሳንቲም ዕውርቲ ሓገዝ ኣይትረክብን እያ ዘላ እዚ ኤርትራ ኣብቲ ቀርኒ ኣፍሪካ ምስ ስዑድያ ምስ ግብፂ ከምኡ ድማ ምስ ከምኦም ጥራያ ወጊና ዘላ ካብዚኦም ሃገራት እዚኣትያ ካብዚኣቶም እያ እንተ ሓገዝ ድዩ ድጋፍ ድዩ ቴክኖሎጂ ድዩ ዋላ እውን ክትገዝእ እንተኮይኖም ካብዚ ጥራያ ምክንያቱ እቲ ብሎክ ኣንፃር ኤርትራ ዝኾነ ምስ ኤርትራ ክሰርሕ ዘይደሊ ኤውሮፓ ቴክኖሎጂ ናይ ኣፅዋር ክሸጠላ ክእል ዋላ ብገንዘብ ኣይንብል ኢና ኣሜሪካ ንኤርትራ ክሸጠላ ትኽእል እያ ክንብል ኣይንኽእል ኢና ምክንያቱ እዚኣቶም ኦልሬዲ ንኤርትራ ኣንፃራ ጠጠው ኢሎም ዘለዉ እዮም ብግምጣሉ እቶም ውሑዳት መሻርክትና ዘለዉ ክንምንታይ ምሳና ኣለዉ ንግዜኡ ክንገጥፎ ንኽእል ኢና ንሳቶም ግን ካብ ማንም ሓይሊ ገንዘብ ተረኺቦም ጥራይ ዘይኮነስ ተለቂሖም ንክረኽቡ ዘሎ ተኽእሎ ንሪኦ ኣለና ሕጂ ግምጥል ኣቢልና ክንሪኦ ከለና እቲ እንኮ ንዓታቶም ስጋት ክኸውን ዝኽእል ወይ እውን ሓደጋ ክኸውን ዝኽእል እስራኤል ነዚ ትርኩ ትገብሮ ዘላ ኣይፈትዎን እዮም ዘሎ ኣሜሪካ ራሽያ ኣብ ኤውሮጳ ኣብ ኢትዮጵያ ትገብሮ ዘላ ኣይፈትዎን እዮም ዘሎ ወይ ቻይና ኣብ ኢትዮጵያ ትገብሮ ዘላ ኣይፈትዎን እዮም ዘሎ እዞም ዓበይቲ ሓይልታት ድማ ኣብ ገለ ፖይንት ነውፅ ክፈጥሩ ክእሉ እዮም ንሓትሕዶም ስለዚ ኣሜሪካ ሞር ቻይና ትዕብልል ከም ዘላ እንተሪኦም ንዓቢ ክብንቅርዎ ክእሉ እዮም እስራኤል ሞር ትርኩይ ሞር ካልኦት ሓይልታት ይኣትዉ ከም ዘለዉ እንተሪኦም ናታ ካልኩሌሽንስ ኣለዋ ስለዚ እቲ ናይ ስርዓት ናይ ዓቢ በዞም ዓበይቲ ሓይልታት ማዕረቲ ዝረኽቦ ዘሎ ፀጋታት ማዕርዩ ድማ ብግምጣሉ ሓደጋ እውን ኣለዎ እዩ እቲ ሓደጋ ድማ ብብዙሕ ብፍላይ ብእስራኤል እዚ ናይ ትርኩይ ምንቅስቃሳት ከም ሓደጋ ኢና ንሪኦ ዘለና ዝብል ዘረባ ንርኢ ኣለና ብርግፅ ትርኩይ ኣብዚ እዋን እዚ ነቲ ክገብሮ ዝደሊ ኩናትን ወረ ኩናትን ክትሕግዞ ትኽእል ንሳ እያ ግን ትርኩይ ንኩናት ክንሕግዘካ ኢና ዝብል ዝኾነ ይኹን ሓሳብ ኣይሃበቶን ኣላ ኣብዚ ካልእ ቅድሚ እዚ ናይ ቱርክ መራሒ መን መፂኡ ነይሩ እንድሕሪ ኢልኩም ድማ ናይ ስዑድያ ይመፂኡ ነይሩ ናይ ስዑድያ ከንታ ክገብር ይመፂኡ ነይሩ ኣብ እንድሕሪ ኢልኩም ናይ ስዑድያ መፂኡ ዝነበረ ተመሳሳሊ መጠንቀቕታ ክበዩ ሕጂ ንኩለና ተሓይዝና ክንርአን ከለና ናበይ እዩ ክኸይድ እዚ ነገር እዚ እንታይ ክኸውን እዩ ኢትዮጵያውያን ዝብልዎ ዘለዎ እስከ ንስማዕ ብኩሉ መንገዲ ኣናላይዝ ክንገብሮ ስለ ዝኾንና እስከ እቲ ገይረዮ ዲል ዝብል ዘሎ ናይ ብሓቂ ድይከሙ ዶራት ከኤርዶጋን ጋር እንደተነጋገሩ አድርጎ ያቀረበው እንደዛ ነው። ከኤርዶጋን ጋር ተነጋገርን ከኤርዶጋን ጋር እንደተነጋገሩ አድርጎ ያቀረበው እንደዛ ነው። ከኤርዶጋን ጋር ተነጋገርን አለ እና በንግግር የሚያምኑ ስለሆነ እንድታገኝ ጫና እንዲያደርጉ ተነጋግረን ተግባብተናል አለ which is completely lie ምክንያቱም ኤርዶዋን በንግግሩ ላይ አንድም ስለ ባህር አክሰስ ስለ ምናምን አላወራም ይልቁንም ኤርዶዋን ምንድን ያስጠነቀቀው ኢትዮጵያ በምትገኝበት ቀጠና ላይ አንዲት ነገር ግጭት እንዲፈጠር አንፈልግም ኢትዮጵያ በምትገኝበት ቀጠና ላይ ያሉ አገራት ሉዓላዊነት እንዲነካ አንፈልግም በጥፊ ነው አቃጥሎ ሄደው አብይ አህመድ ኤግዛክትሊ ስለዚ አብይ አህመድ ኤርዶዋን ብፍሉይ ናብ ኣፍ ደገ ባሕሪ ንክኸይድ ከም ዝሓገዞ ገይሩ ፕሮፓጋንዳ ክገብር ፈቲኑ ግዳሓት በለውን ኣሎ ኣብዚ ኢትዮጵያ አብይ አህመድ ኢትዮጵያ ግዛት ናይ ምስፍሕፋሕ ድሌት የብላን ክብል ገሊጹ ቀዳማይ ሚኒስትር ኢትዮጵያ አብይ አህመድ ምጅማር ጾም ረመዳን ምክንያት ብምግባር ብቋንቋ ዓረብኛ ብዘመሓላለፎ መልእኽቲ ኢትዮጵያ ግዛት ናይ ምስፍሕፋሕ ድሌት የብላን ክብል ተዛሪበሎ እቲ ቀዳማይ ሚኒስትር ኣብቲ ብዓረብኛ ዘመሓላለፎ መልእኽቲ ንኢትዮጵያ ምድረ ተኣማንነትን ሓቅን ክብል ዝፀዋዓ ኮይኑ ድሕንነት ጎረባብታ ኣብ ሓደጋ ከም ዘይተወድቕ ድማ ገሊጹ ቀዳማይ ሚኒስትር ኢትዮጵያ እዚ ዝበለ ኣብ መንጎ ኢትዮጵያን ኤርትራን ኩናት ክለዓል ይኽእል እዩ ዝብል ወጥሪ ኣብ ዝበርታዓሉ እዋን እዩ ኢትዮጵያ ኣፍ ደገ ባሕሪ ምርካብ ናይ ህልውና ጉዳዩ ካብ እትብል ንነጃው ኣብ መንጎ ክልተን ሃገራት ዘሎ ርክብ እናሻሓኸረ ናብ ናይ ቃላት ኩናት ዓብዪ ከም ዝርከብ ዝፍለጥ እዩ እቲ ትማሊ ወደብ እንተስ ብውዲ እንተስ ብግዲ ክህልወና እዩ ዝበለ አብይ አሕመድ ሕጂ ድማ ከም ወረስቲ ምድሪ ሓቂ ንመላእ ዓለም ክነረጋግጾ ንደሊ ኢትዮጵያ መሬት ናይ ምውራር ወይ ድማ ናይ ምስፍሕፋሕ ድሌት ከም ዘይብላን ድሕንነት ጎረባብታ ኣብ ሓደጋ ከም ዘይተወድቕን ክብል እዩ ገሊጹ ዘሎ ቀዳማይ ሚኒስትር ኢትዮጵያ አብይ አሕመድ ሃፍትና ተጠቂምና ናይ ምልማዕ ድሌትና ብዝኾነ መልክዕ ናይ ካልኦት ግደ ንምንካይ ኣይኮነን ክብል ንሃገረ ግብፂ መልሲ ብዝመስል ሓሳብ محل فلو anyway
እዚ ከም ትሪዎ ዘለኹም እዩ በአክሰስ ቱ ዘ ሲና ፕሬዘንስ ኦን ዘ ሲ መካከል ያለው ልዩነትና የጂኦግራፊ እስረኝነት ጋር ያለው ተዛምዶን የሚረዱ የማይመስሉት አሊያም መግለጽ የማይሹት አብይ ይህንን ቢሉም የኤርዶሃን አዲስ አበባው ንግግር ግን የሚደግፋቸው አልሆነም። ኢትዮጵያ በምትገኝበት ቀጠና ያሉ ሀገራት ሉዓላዊነትና የግዛት አንድነት አስፈላጊነት ላይ ያለንን አቋም በተለይ አጽንኦት መስጠት ፈልጋለሁ ሲሉ ነው የተደመጡት። ከ130 ሚሊዮን ህዝብ በላይ ያላት ሀገር በተደጋጋሚ ኩሉ ጊዜ አብይ አህመድ እንታይ ከም ዝዛረብዎ ዘለውን ስለ ዘይርድኡ ይትጸገም እዮም ዝብሉ ምናልባት ንዑ ፈሊጢ ይመስለኒ መራሒ ናይ ቱርኪ ነዚያ ህያብ ሂብዎ እዮም ዝብሉ ዘለው ከምዛ ትሪእዎ ዘለኹም መኪና ኩሉ ግዜ መኪና ክዘልል ስለ ዝርኢዎ ሓዳሽ ጊፍት ተዋሂባቶ መኪና እንታ ኢትዮጵያውያን በዚያ ተዓሺና خلاص ያ ኮይና ጉዳይና ይብሉ ነይሮም ብዝኾነ እዚያ ህያብ ረኺብሉ ክንብል ንኽእል ካልኦት ፀረ ኤርትራ ድማ እስከ ንስማዕ ኣብዚ ኮጉድ ረኺብና በዚያቶም ሁኔታ ይሄን ይመስላል አለ በደንብ ነው ያስቀመጠው። በቃ ኤርትራ ማለት በአሁኑ ሰዓት ኢትዮጵያ ወደ ባህር በር እንዳትመጣ የተቀመጠች እና ይህንን ስራ በደንብ እየሰራች ያለች የምትመስል ሀገር ሁሉ ነገር ባለበት ነው። እንደውም አንድ የሆነው አታግርም ኮነት ኮይልና ዞም ሰባዚያቶም ምሕረት ማዓስዮም ክቡና እዚ መሬትና እዩ ባሕርና እዩ ምስ ግብፂ ክንሰርሕ ኢና ምስ ዑድያ ክንሰርሕ ኢና ኢንሻአላ ምስ ዝደለኹ ንዓኻትኩም ወይ ዘብለኩም ክኸውን ይኽእል እዩ በቲ ኤርትራ ሉላዊት ሃገር እያ ምክንያቱ ካብዚኣቶም ዘሎ ኩነታት ክትሪኦ ከለኻ ኣብዚ ከርእየኩም ለንቀነ ዘየለ ነገር ኢኻ ዝትርጉም ከምኡ ይብሉን እዮም ቶም ዝዛረቡ ዘለው በ1993 ሙሉ በሙሉ ኤርትራ ራሷን የቻለችበት ሁኔታን ተፈጠረ። بعدها حصل استفتاء شعبي بدعم من اثيوبيا صوت ከዛ በኋላ ኤርትራን ደግሞ ገንጥሉ ኢትዮጵያን ከባህር በር ለመገንጠልና ለመነጠል በተሄደው ሂደት ላይ የድምጽ ይሄ ሪፈረንደም ምናምን የሚባለው በተነሳ ጊዜ አንደኛ እገዛውን ያደረገችው ራሷ ኢትዮጵያ ናት ይላል which is የመለስ ዜናዊ የህዋቱ ብቻ መር ማለት ነው። ይሄ አንደኛ الشعب الاريتري بالاجماع تقريبا لصالح الاستقلال ورسميا وقتها اصبحت اريتريا دوله مستقله ከዛ በኋላ ኤርትራ ብቸኛ ሀገር የራሷ ሀገር መስርታ ኢትዮጵያንም ያው ከባህር አስወጥታ በዚህ አይነት መልኩ ለብቻ ተነጥላ መኖር የጀመረችው ذات سياده واكتسبت الاعتراف الدولي في العام نفسه بعد دعم عرب እዚ እንታይም ክብሉ ዝፍትኑ እቲ ታሪክ ናይ ኤርትራ ናይ ብሓቂ ከመይ ዝበለ ዘመቻ አንጻርና ከም ዘለዎምን እቲ ዘለዎም ነገር ድማ ናይ ኣፍተገ ባሕሪ ወይ እውን ናይ ገለ ይኮነን ናይ ብሓቂ ታሪክ ህዝቢ ኤርትራ ከም ፀላእዮም ገይሮም ዝወሰድዎ እዩ ቃልሲ ህዝቢ ኤርትራ ከምዚ ናይ ሽፍትነት ገይሮም ነቲ ህዝብናቶም ክምህርዎ እዮም ዝፍትኑ ዘለው ስለዚ ኤርትራ እቲ ፀወታ ከምኡ ካብ ኮነ ረሳሕ ፀወታ ብረሳሕ ፀወታ ኢኻ ክስዕሮ ትኽእል ኦፍኮርስ ኣብ ናቶም ደረጃ ክትወድቕ ኣይትግደድን ኢኻ ወይ እውን ኣይትመርፅን ኢኻ ሓንቲ ነገር ግን እቲ ናይ ጅግንነት ታሪክ ናቶም ናይ ሓሶት ታሪክ እዩ ብፍላይ ንኤርትራ ብዝምልከት ኩሉ እቲ ጅግንነት ደገሎ ዝብሉ ሓሶትን ሸፈጥን ስርቅን ምትላልን ስለ ዝኾነ ኤርትራ ብዝሰፍሐ መልክዕ ነቲ ዲባንክ ምግባር ከምዚ ናይ 3000 ዓመት እናበሉ ዝዛረብዎ ዘለው 3000 ዝበሃል ታሪክ የብልኩምን ታሪክኩም ኣብታ ዕፅውቲ አቢሲኒያ ዝበሃል ናብ ባሕሪ ዝበሃል መፅኡ ዝነበረ ሓይሊ ነበረ ምናልባት ዘበና ኣክሱም ይሱ ድማ ነፍሱ ዝኻለ ካልእ ስልጣነ ምሳኻትኩም ዝተሓዝውን የብሉን ካብ ሓሊፍካ ነዚ ናትና ናይ ትማሊ ታሪክ ህዝቢ ኤርትራ ደሙን ዕፅምቱን ቀያሕትን ጸለምትን ከፊሉ ዝረኸቦ ብናይ ዓረብ ድጎማ ብናይ ግብፂ ድጎማ ብናይ ካልኦት ደገፍ ኢትዮጵያ ኣብ ደገ ባሕሪ ንኸይትረክብ ዝተገበረ ድራማ ብምባል ልግሆም ምሸትን ኣሽቃዕላል ኣብ ልዕሊ ታሪክና ዝፃወቱን ክዛረቡን ዝሓገዩ ለንቀነ እንታይ ክብሉ ተሰሚዖም ስምዑ ብዚ እቲ ማሕበራዊ ሚድያን ገለ ሚድያታትን ሻዕብያ ንባንዴራ ኢትዮጵያ ረጊፁ ክብሉ ቁጥዖም ክገልጹ ኢሎም ኣለዉ ብፀረ ኢትዮጵያውያን መርገፂኡ ዝፍለጥ ሻዕብያ ነቲ ዘለዎ ፅልኢ ኢትዮጵያ ዳግማይ ዘርእየሉ ተግባር ፈፂሙ ዝብል ሙሉእ ሓሳብ ዳርጋቶም መብዛሕቶም ኢትዮጵያውያን ነጠፍቲ ማሕበራዊ ሚድያ ዝተጠቕምሉ ሙሉእ ሓሳብ ኮይኑ ኣሎ ኢትዮጵያን ኤርትራን ድሕሪ 20 ዓመታት ኣይ ኩናት ኣይ ሰላም ኣብ 2018 ኣቋፅራ ኣውሮፓውያን እኳ ናብ ሰላም እንተተመለሳ ሕጂ ደጊመን ናብ ድርክኺት ኩናት ተመሊሰን ኣለዋ ኣብዚ ሰሙን እዚ ኣብ ምፅዋዕ ዝኽሪ ስርሒት ፈንቅል ይኽበር ከም ዘሎ ድማ ዝፍለጥ እዩ ምስቲ በዓል ተተሓሒዞም ካብ ዝተዳለዉ መደባት ሓደ ምርኢት ስእልን ቅብኣን ኮይኑ ኣብቲ ዓውደ ትርኢት ዝተረኣየ ፍጻመ ድማ መዘራረበ ኮይኑ ኣሎ ኣብቲ ምርኢት ስእሊ ካብ ዝቐርቡ ስእልታት እቲ ሓደ ንክብሪ ኢትዮጵያ ዝትንክፍ እዩ ክብሉ እዮም ኢትዮጵያውያን ቁጥዖኦም ኣብ ምግላጽ ዝርከቡ ኣብቲ ስእሊ ከም ዝረአ ጫማ ከስክስ ዝገበረ መንእሰይ ነታ ቆጻል ብጫ ቀይሕ ባንዴራ ኢትዮጵያ ረጊጹ ይርአ ብተወሳኺ እቲ ኣብ ስእሊ ዝረአ መንእሰይ ንስእልታት ሃፀይ ሃይለስላሴ መንግስቱ ሃይለማርያምን ናይ ሕጂ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ክረግጽ ከሎ ዘርኢ እዩ እቲ ብገለ መርበባት ሓበሬታ ኤርትራ ዝተዘርግሐ ስእሊ ዓብዪ መዘራረቢ ኮይኑ ኣብ ዘለሉ እዋን
ከም ሓደ ካብቶም ሻዕብያ ንኢትዮጵያ ዘለዎ ጽርኢ ዘርአየሉ ተግባራት ተባሂሉ ድማ ተመዝጊቡ ኣሎ ኣብቲ ሕጂ ተዘርጊሑ ዘሎ ስእሊ ኣመልኪቶም ቁጥዖም ዝገልጹ ዘለዉ ኢትዮጵያውያን ክብርና ተነኽዩ እንዳበሉ ዝጭድሩ ዘለዉ ኮይኖም ብፍላይ ገለገሊኦም ኣብ ኩናት ትግራይ ንሻዕብያ ኣብ ምንኣድን ኣብ ምውዳ كم تريوم زلهم تمالي أبحرنا نبغى ملينا بدرف زانتان زوجلوز نبرو درجكو بانديرانا يتبع عزي مسينير تدفي دماوتي كل عف تدفي وتي سوز تاريخنا تنايزي whether you like it or not this is أنا يرتراينا تاريخنا دما بزع واجا زحفلنا قدالو تسلي سأقام زبالو يجيجا زبالو نبلا تهديد فقران كا نايتي نبور بحلناتكم بلصقنا قدمو داغو زتك عملا تاكتيك مخانين نرزلنا سلازي ازوم سبات زياتهم ابناتهم دراماتهم اب حشويه زورولو زلويو يا اي فقرا دما بفقرا دسنبت زبير ترايد مسلون አይደለ አንገሸገሸሽ ወይ ትታመሚያለሽ ወይ ትሞቻለሽ አለ ሰውየው መፈክር መሆኑ ነው አለ ትለያላችሁ እናንተ በጣም ነው የምትለዩት ወደብ ብቻ ነበር ጥያቄያችን ሌላም ጥያቄ አለን እንደውም ወደቡን ብቻ ነበር መጀመሪያ ሌላም አሁን ጠይቃለን እቺም ቂጦና ፓንታ ማራት አለ ሰውየው አትረጋጉም እንዴ ምን ሆናችሁ ነው መቼም እቲ ዘለዎም ኩነታት አይርድኦምን ስለዝኾነ ሸለል ክንብሎም ኢና ምክንያቱ I think እሳቶም ኣብ ነፍሶም ዘለዎም ስእሊ ናይ ብሓቂ ዝንብዑ እዩ ናይ ኤርትራ ከምዚ ኣብ ብናቶም ምሕረትን ብናቶም ድንጋፀን ዘላ ይመስሎም I hope ዘለዋ ሰንኮፍ ዝኾነት መድረኽ ሻዕብያ ሓደለ ሰንክቦም ማለት ውጋእ እንደልና ግን እዞም ሰባት እዚኣቶም ብዘይ ዝኾነ ይኹን ትምህርቲ ድማ ክልብሙ ዝኽእሉ እዮም ኢልካ ክትዛረቡን ኣይትኽእልን ኢኻ ገለ መለበሚ ገለ ትምህርትስ የድልዮም ኣሎ ምንትርሱ ንሕና ከይገበርናዮ ፋኖ ዝገብሮ ዘሎ ስለዝኾነ ብዙሕ ናብቲ ኩናትን ወረብ ኩናትን ንቀዳደመሉ ኩነታት የለን ነቲ ዘሎ መድረኽ ፋኖ ባዕሉ ንጎም ምሸትን ከላህዮም እዩ ዝውዕል ዘሎ ስለዚ ተሽከርካሪዎች ከአፋር ክልል ተነስቶ የአገዛዝ ጦር ጭፍራን በማቋረጥ ወደ ወልዲያንም እንዲሁ በማቋረጥ ወደ ላሊበላ የአገዛዝ ንሱ ኣፅዋራቱ ንላዕሊ ይኸይድ ፋኖ ድማ ከከርዲኑ ከከሪፉ በሊብሎ ብምልሻታት ገይሩ ድማ ሃገሩ ከትሕን ዝፍትን ዘሎ ሓይሊ ኢና ንርኢ ዘለና ከቢድ ዝኾነ ወጥሪ ነጊሱ ከም ዘሎ እዩ ዝንገር ዘሎ እቲ ኩነታት ድማ ካብ ግዜ ናብ ግዜ እናበርትዕን እናኸፍአን ዝኸይድ ዘሎ ኩነታት ኢና ንርኢ ዘለና ኣብ ኣድየን ኦፍ ደይ እዚ ኩነታት እዚ ብዝርርብ ወይ እውን ብፖለቲካ ክፍታሕ ኣሎ ዝኽእል ደረጃ ዝሰገረ ኮይኑ እዚ ኩነታት እዚ ብሓይሊ ጥራይ ክውዳእ እቲ ሓይሊ ድማ ሓይሊ ናይ መን ይክውድኦ በይፋ ጦርነት ውስጥ እንዳሉ ኣነ በዛ ነብሰይ ነዛ ሕጂ ተፈጢራ ዘላ ኩነታት ኣብ ምንት ርእሱ ጀሚርዎ ስለ ዘሎ እቲ ኩናት ንድሕሪት ክመለስ ድማ ቀሊል ክኸውን ከዝስለ ዘይኮነ ሓዳፊቱ ፅቡቅ ገይሮም ዛዚሞም ነቲ ኩነታት መዕለብን ተገበሩሉ ፅቡቅ ኮይኑ ይስማዓኒ ካብ ሓሊፉ ግን እዚ ብጀካ ምምራኽ ካልእ ጅግንነት ዘይንሪኦሉ ዘለና ሰራዊት ናቱ መዕለብ እዩ ክንሪኦ እንደለ ሓደ ብዚ እንታይ ኢሉ ፅሒፉ ኣሎ መስለኩም ረነ ሓደ ፈረንሳዊ ኣናሊስት ናይዚ ከባቢና እዩ እንታይ ኢሉ ተዛሪቡ ኣሎ trying to be rational ማለት ርግእ ኢለ ካብ ስምዒት ወፂአ ክፈርድ ኮይነ ኣብይ ኣሕመድ እዚ ናይ ኩናት ኣብይ ኣሕመድ ክፍንዎ ዝኽእል እዩ ዝብል ኩነታት ኣይቅበሎን እየ ኣነ ይነፅገ ብሰለስተ ምክንያታት ድማ ዝነፅገ ኢሉ መጀመርያ ሰራዊት ናይ ብልፅግና is already unable to cope with OLA and ፋኖ ሰራዊት ናይ ብልፅግና ነቲ መጥቃዕቲ ናይ ሸነን ከምኡ ድማ ናይ ፋኖ ኣይከኣሎን ኣሎ ንዑ ከማን ክቆፃፀር ኣይከኣሎን ኣሎ less blind than Abiy the military command would assess the balance of military power more realistically ስለዚ Abiy ብስምዒት ናይቲ ኣባራት ኪሎ ዝርዩ ዘሎ ድሮን ብኡ ዝዓወረ ስለ ዝኾነ ካልእ ክብል ከሊቶም ወታደራውያን መኮንናት ናቱ ግን ነቲ ኩነታት ኣብ ባይታ ይርይዎ ስለ ዘሎ እሳቶም ነቲ ኩንነት ተገንዚቦም ንዑ ዝምጥን ነገር ክገብሩ ክእሉ Foreign powers are warning against an armed confrontation, even though we do not know the precise position in this regard of the UAE, Abiy's sponsor. If he goes to war, despite all reasonable positions. ስለዚ ምናልባት ዳርጋ መብዛሕትኦም ምዕራባውያን ሓይልታት ወይ እውን ናይ ደገ ሓይልታት ተጠንቀቕ እዮም ዝብልዎ ዘሎ ኩናት ንኸይገብር እቲ እውን ንዑ ዝዝውር ዘሎ ወይ እውን ወናኒ ናቱ ዝኾነ ብልፅግን እቲ ኢማራት ግን እንታይ ይብሎ ንሱ ኢና ክንርኢ but if he still has a minimum of rationality left the only possible assumption is that he would be betting on a blitzkrieg, a collapse of the EDF or the Isaias regime, which would deprive OLA and FANO of the time needed to fully exploit
the security vacuum ምናልባት ንሽተይ ናይ ምግንዛብ ኣእምሮ ተሪፋቶ እንተላ ንሽተይ ተሪፋቶ እንተላ እንታይ ክሓስብ ዘሎ ከምዚ በርቂ ዝኾነ በርቃዊ መጥቃዕቲ ኣብ ሓፂር ግዜ ክውዳእ ዝኽእል ኩናት ክገብር እሞ ንሰራዊት ናይ ኤርትራ ክስዕርን ንመራሒ ናይ ኤርትራ ሬጂም ቼንጅ ክገብር ንፕሬዚደንት ኢሳያስ ሬጂም ቼንጅ ክገብር እንተኽኢሉ ጥራዩ ነቲ ዕድል ፋኖ ይኹን ሸነክ ክጥቀምሉ ዝኽእሉ እሞ ንዑ ካብ ስልጣኑ ክፍንቅልዎ ዝኽእሉ ንዑ ክድሕን ዝኽእል እምበር በዚ ምስ ሰራዊት ናይ ኤርትራ ናዋርሕ ንዓመታት ክቕፅል ትኽእል ኩናት ተኸፊቱ ወዲኡ ለቲ ገይም ናውቲ ዝብል ዘሎ ስለዚ of the time needed to fully exploit following the redeployment of nati sarawit na bilsigna na laale gotsu mkhadu the gamble is incalculable calculation as you advance tahawasay Abiy had planned to annihilate the TPLF in just a few weeks if he fails dhari nazi calculation atun dhardey sarihu one can expect him to be swallowed by the mole stream he himself will have created ስለዚህ ni ህወሓት በዚ ሕጂ ንሪኦ ዘለና ካይዳ ማለት እዩ ኣብ ሓፂር ግዜ ንህወሓት ከቢቡ ኣብ ውሽጢ ሶምን ኣብ ሓፂር መዓልታት ንህወሓት ከንበርክኽን ክስዕርን ተዘይክኢሉ ሰራዊቱ ንሰሜን ሰዲዱ ዘሎ ኣብ ሓፂር ግዜ ባዕሉ ብዝፈጠሩ ዕንደራ ኩርሱን ኮረሽኡን ቤተ መንግስቱን ከረክብ ከም ዝኽእል እዩ ዘጠንቅቆ ዘሎ እዚ ድማ ንሕና ኣብ ስምዒታት ኢና ወይ እውን ንኣቢ ከነሰንብት ዝብሎ ዘለኹ ዘይኮነ ኣብ ኩንነት ተመርኩሴ ዝብሎ ዘለኹ እዩ ዝብል ዘሎ ወል ጉድ ላክ ክሰምዓካ እንተኽኢሉ እምበር እታ ጉዳይሲ ንሱስ ፋሒላቶ ዘላ እያ ትመስል ዘላ ናበይ ክኸይድ ግን ንግዜ ንገጥፎ ኣሜሪካ እውን ኣብዚ ቀረባ ፍሉይ ልኡኽ ናታ ሓደ ልኡኽ ካብቲ ስቴት ዲፓርትመንት ሰዲዶም ኣለው ያ ሕብራዊ ሽርክነት ብላብላ ይብሉ ኣለው ግን ኣብ ታሕቲ ኩሉ ግዜ ታይም ዝብሎ ዘሎ regional stability and peace and security regional peace and stability አቡ ዝያዳ ከተኩር ከም ዘለዎ ከዘራርቦ ሓደ ፍሉይ ልኡኽ ካብ ስቴት ዲፓርትመንት ምስ አብይ አሕመድ ተራኺቡ ከም ዝተዘራረበ ኢና ንርኢ ዘለና so again ብዙሓት ሓይልታት ተጠንቀቕ ይብልዎ ኣለው ክሰምዖም ድዩ ወላስ ከምታ ወትሩ ዝፈልጣ ብዕንደራይ ክቕፅል ንግዜ ንገጥፎ 11 መበል 51 ዓመት ክንዝክር ገጢምና ዘሎ ሓደጋ ሓደ በአግባቡ ክንፈልጦ ክንርድኦ ሓደጋ ናይ ህሉናን ድሕነትናልና ፀኒሕና ኢና ግን ሓድሽ ሓደጋ እውን ሓድሽ ሓደጋ ይመጽእ ከም ዘሎ ህዝብና ኢዱ ዘየለ ኣብ ትሕቲ ወረርቲ ዘሎ ለኣለውንቲ ናይ ምርጋፅ ጥራሕ እንተይኮነ ኣብ ጠቕላላ ሓደጋ ትግራይ ዘእቱ ኩነታት ተፈጢሩ ኣሎ ህዝቡን ከም ህዝቢ ትግራይ ናይ መቆፃልን ዘይመቆፃልን ጉዳይ ኣብ ቅድሜና እኒሄ እዚኣ ተወዲብካ ምቅላስ ትጠልብ እያ ኣብ ትግራይ ይሃሉ ካብ ትግራይ ወፃእ ከም ትግራዋይ ፈተና ሓድሽ ፈተና እውን መፂና ኣሎ ዝፀንሐ ፈተና እናሃሎ ተወሳኺ ፈተና ንሓድነትና ዝዘርጉ ዝፅንሑ ኣለው ድሕረታት ኣለው ከባቢነታት ኣለው ናብ ኩናት ተቀራሪብና ኢና ዘለና ኣብ ኩናት ዝደፉ ዘለው ሳቶም እዮም ሻዕብያ ንህዝቢ ትግራይ መዋፅኦ ክኸውን ይኽእል ዶ ምዕራብ ትግራይ ራያ ፀለምቲ ምምላስ ፖለቲካዊ ናይ ሴኩሪቲ ጉዳያት ኣለው ኣብ ዕንወትን ብርሰት ትግራዋይ ብትግራዋይነቱ ከም ትሪእዎ ዘለኹም ባሻይ ንኩናት እጅጉ ሰብሲቢ ዝፅበያ ዘሎ እዛ ኩናት እዚኣ ደንጉያቶ ዘለያ ትመስል መቸም ብዙሕ ነገር ክንርኢን ክንሰምዕን እንዲና ግን ንግዚኡ ድሓን ነቶም ሰብ ኩናት በዚኣ ጌርና ጥራይ ክንዛዝማ ክንፍትን ኢና ገጽ ዝተኩሰልና ሓይሊ የለን እዚዩ ዓብይ ዕድል እዩ መንእሰይ ትግራይ 360 ዲግሪ ተዓፂ ከይውቃዕ ብፍላይ ብሓው ሓወይ ብዝብሎ ብኤርትራዊ ከይውቃዕ ትፅምዶ ዓብይ ዕድል ፈጢሩ እዩ ሕዚ ነዚ ሳቶም ዝብልዎ ናይ ሻዕብያ ኩናት ዝኸፍቱ ዘለዉ ይብል እንታይ ክንገብር ምስ ሻዕብያ ኩናት ከፊልና ሰላም ደገርና ኣለና ዕድል ለይኮነ እንዲዚ መንእሰይ ኤርትራ ሓንካሽ ሒዙ ማዕፆ ትግራዋይ ክኸፍት ከሎ ካብ ምርኣይ ወፂና ሕዝስ ኤርትራውያን ዝነኽአ ንዓና ዝነኽአ እዩ ሰሙን ተጋሩ ዝነኽአ ንዓና ዝነኽአ እዩ ኣብ ዝብልሉ ደበፂሕና ብሚድያ እንተነኣሰደ ነስምዖ ኣለና ኣብ መሬት ኣብ ተግባር ንክመፅእ ክንሰርሕ ክንክእል ኣለና መቸም ፅምዶ ኣብዚ ሕጂ ዘለናዮ መድረኽ ክንምንታይ ነጥበ መቐይሮ ኮይኑ ከም ዘሎ ከም ንቡር ጌርኩም ወሰድዎ ሕጂ ቁርብ ትለይ ኣብቶም ሓተላ ንኺድ ሓተላ ታሪክ ኣብፀርኩም እየ ሰው ኣብርሃም በላይ መርገም ናይ ኣድዩን መርገም ናይ ህዝቢ ትግራይን ብኒስተር እየምሪጡ ኣብ ኣዲስ ኣበባ ኣብ 22
تزنور اللي بتاون نجزي سوين كحزة سلزون تهم حواري تزون زلوا ناتهم ونيستي سقات سلزونه نساقن مسمى عرارينا يا خالي حواري تزمس حاوسنا مسونو صينا مالتيو ثم تحاورنا ون يشتكي نساقن حاجة هاي يكون مناتهم ويا تخاوي خد عن زي كل انت عينت كفتي نازي አይርዶን እኮ አይዘሉ ተረዳው ለهم ክልተ ነገራት ሓደ ንሕና ዘወዳድና ኣብ ልዕሊ ተጋሩ አዲስ አበባ ዘለው እንታይ መልእክቲ ይሕልፋሉ ክርዳና ዝግባ ማለት እዩ ሓደ ክፈልጥ ከሎ ኣነ እዚ ተኣምኖ ናይ ክለብ ሰብ ኣይኮነ ተወሳኺ እውን ናይ ኢትዮጵያ ሚኒስተር ናይት ክለብ ክኸይድ ኣይፈቀደሉን እዚ ምናልባት ይተፈተኹም ተሓትቶ ንሚኒስተራት ዘርዘሉ ሚኒስተራት ናይት ክለብ ከምዚ ኢሳያስ ከመስለኩም ሲካ ክሰክር ዝሓድር ዓዋሉ ቆልዑ ሓቁፍ ከዓጠር ዝሓድር ገለመለ ይኮነ ኣይፍቀድኒ ፈፂምኻ ኣይከይድን ማለት እዩ እዞም ብብልሽውና ዝተቆማጥዑ ፖለቲከኛታት ናይ ኢትዮጵያ ዲሲፕሊን ከም ዘለዎም ገይሩ እኳ ይዛረብ ዘሎ አሚን እዞም ሰባት እዚኣቶም ኣበይ ቦታ እዮም ክወርዱ ሰብሲ ይወርድ እንዲ ካብ ላዕሊ ደረጃ ናቱ ውድቀት ናቱ እናወደቐ ደስ ኣብ ገለ ቦታ ሲ ቦቶም ኣሎ ታሕተዋይ ክፋል ኣሎ ታሕተዋይ ክፋል እኳ ይዘየለ ኣብዚ ናይ ኢትዮጵያ ሚኒስትራት እንታይ ገብሩ ተጋሩ ትዛረብ ዘሎ ትግራዋዩ እቲ ዝኽሰ ዘሎ ትግራዋዩ ኣብ ኢትዮጵያ ዘሎ ተጋሩ ንሓድሕዶም ዝዛረብዎ ዘሎ ነቶም ተጋሩ ኣብ መንጎኦም ኮይኑ ዝተሓደ ምስ ብልፅግና ዝሰርሑ ዘሎ ናይ ዲሲፕሊን ስታንዳርድ ዘለዎም እዮም ኣብ ክለባያቱን እዮም ማይ ጉድነስ ውርደትሲ መወዳት ኣለዎ ግን ሕልፍ ክብል ስለ ዝረኣኳያ እቲ ፀገም ኣብ መንጎ ተጋሩ ፍቅሪ ክፈጥር የድብኒ ተጋሩ ክሕግዝ እየ ዝብል ዝነበረ እዩ ኣብ ኩናት ናይ ተጋሩ ኣትዩ ዘሎ ማለት እዩ ሎሚ ድማ ኣብ ኩናት ናይ ተጋሩ እውን የለን ብልፅግና ክወሮምን ከጥፍኦምን ኣብ ዝመፅእ ዘሎ ነቲ ብልፅግና ደንጉኻ ቦምባኻ ሒዝካ ናብ ትግራይ ከድካ ደምስስ ዝብልዎ ዘሎ በዓል እዚ አብርሃም በላይዲ ወላ መን ዝበሃል ዘሎ አብርሃም በላይዲ ወላ ህላይ ዝብልዎ በዓል ንሱ ንዓታቶም ክከላኸል ዝውዕል ዘሎ ግድላክ ዳት ራይና ክንብሎ ንኽእል ንቐፅል እንደ ሰናይ የኤርትራ ፓርት ኦፍ የኤርትራ ተወላጅነት ከዚህ በኋላ የኤርትራ ሉዓላዊነት የሚባል ነገር ጥያቄ ምልክት ውስጥ መግባት የለበትም ብዬ ነው ማምነው። ከዚህ በኋላ የኤርትራ ሉዓላዊነት የሚባል ነገር አይኖርም። እዚ ኸ ከም ትሪእዎ ዘለኹም ከይደለ ሆይት ቪድዮ ዝመፀኒ ዘሎ ምክንያቱ ሓደ ካብቶም ሓተላ ስለ ዝኾነ ነቶም ናይ ብልፅግና ህዝቢ ኢትዮጵያ እንደይኮነስ ነቶም ናይ ብልፅግና ውሩዳት ዝኾኑ ፕሮፓጋንዲስትስ ንዓታቶም ዝመግብ እዩ ሓበሬታ ዝቦም ዘሎ ድሕሪ ሕጂ ግን ናይ ኤርትራ ሉዓላውነት ዝበሃል የለን ብልፅግና ከይዱ ንኤርትራ ሉዓላውነታን ባንዴራን ደምሲሱ ኣካል ናይ ኢትዮጵያ ግበርዋ ኣነ ድማ ክስዕስዓልኩም እየ ዝብሎም ዘሎ ኣየስኻትኩም እዚ ታሪክ ዝደጋገም ነገር ምዃኑ እዩ ቀደም ኣቦኻኸም ኢሉ ነይሩ ክኸውን እዩ ዝደጋገም ታሪክ ስለ ንርኢ ዘለና ኢና ንሃይለ ስላሴ እውን ከምኡ እናበሉ ዘምፅዎ ሰባት ነይሮም እዮም ኣብ መወዳእታ ግን ሃይለ ስላሴ ኣበየሎ ታሪክ ኮይኑ ደርጋ ኣበየሎ ታሪክ ኮይኑ ኩላቱም እቲ ናይ ኤርትራ ሉዓላውነታ ክደፍሩ ዝፈተኑ ታሪክ እዮም ኮይኖም ታሪክ ክትከውን ምዃን ከድሮ ኮንካ እንድሕር ኣለኻ ታሪክ ክትከውን ኣብ ታሪክ ድማ ኣብ ትረሳሕ ክፋል ናይ ታሪክ ማለት እዩ እምበር ኢትዮጵያውን እኮ ብፅቡቅ ክዝክርዎም ኣይኮኑ እዚ ኣብ ንዝወድቕ ዘሎ ስርዓት ዝድግፍሲ ናይ ብሓቂ የተሓሳስቡኻ እምበር ሄይ ምርጫ ናትኩም እሱ እንተኮይኑ እንታይ ንብለኩም የብልና ካብዚ ቀፂልና ሓንቲ ካብ ኤርትራ ዝመፀት ቪድዮ ንኣነ ሰደትኳሲ ካብ ኤርትራ መልሲ ዝረኸብ ኩላ እዚ ቅዱስ ኤርትራዊ ዜጋ ናይ ብሓቂ ተስፋ ዝህብ እዩ ኣነ በዛ ነፍሰይ ቀልጢፈ ቃል ክኣቱ እኳ ይፈርህ እንደ ዘለኹ ግን ነዛ ፕሮጀክት ንሱ ዝገብራ ዘሎ እንድሕሪ ካብ መንግስቲ ፍቃድ ወሲዱ ዝገብራ ኣሎ ኮይኑ ኣብዚኣ ፕሮጀክት ናትና ኣይሆፕ እዚኣ ቪድዮ እውን ክትበፅሖ ጎፋንድሚ ጌርና ንሃገርና ንምፅባቕ መቸም ነዛ ቪድዮ እዚኣ ገይረ ነይረ እንድየ እቶም ቅዱሳት ድማ ንማይኮ ሬኮርድስ ኣብፂሖምሉ ከምዛ ትሪእዋ ዘለኹም እንታይ ዝብል መልሲ ይብል ንመስለኩም ልባውን ሕውነታውን ምስጋና ንዩቱበር ጆርጅ ድራር ደቀረ ኢሉ ፅሒፍዋ ብዙሓት ሰዲድኩም ላይ ተንኪዩ ዩቱበር ጆርጅ ድራር ዝተባህለ ብዛዕባና ኣብ ዩቱብ 3-4 ግዜ ዝተዛረበ ቪድዮ ኣውሪዶም ኣምፂኦም ለይ እቶም ንጆርጆ ክትረኽብዎ እትኽእሉ ኣሕዋት ስለቲ ተገዲሱ ነዚ ናይ ዓድና እንገብሮ ንናኣሽቱ ነገራት ዓበይቲ ነገራት እዮም ግን ድሓን ንክብሪ ንናኣሽቱ ነገራት ብመርበቡ ከጋውሖ ብምኽኣሉ ስለቲ ብተደጋጋሚ ዝምጥወልና ናይ ምትብባዕ ቃላት ብልብና ከነመስግኖ እዛ መልእኽቲ እዚኣ ተገዲስኩም ኣብፅሑልና በፂሓትልና ኣላ ተንኪዩ ከም መተሓሳሰቢ ወይ ድማ ከም ሓበሬታ ንጆርጅ ድራር ኣብዚ ቪድዮ ካብ መንግስቲ ፍቃድ ወሲዱ ዝገብሮ እንተኮይኑ ዝብል ድማ ክብል ሰሚዐዮ ካብ ዝምልከቶ ኣካል ፍቃድ ከይወሰድካ ዝግበር ወላ ሓንቲ ነገር የለን እቲ ግቡእ መስርሕ ከምኡ ስለ ዝኾነ
ኩሉ ዝገብሮ ምስ ዝምልከቶ ኣካል ዘትየን ተረዳድየን እየ ዝገብሮ እቶም ዝምልከቶም ኣካላት ድማ ብኽፉት ልብን ብቕንዕናን ተቐቢሎም እናተሓጎሱ እዮም ከማኻ ይብዙሕ እናበሉ ኣብ ቤት ፅሕፈቶም ሻሂ ጋቢዞም ዘፋንውን ኢሉ ግርም ብጣዕሚ ፅብቕቲ ስለዚ ከማ እንድሕር ኮይና እታ ዝበልናያ ብዙሓት እውን ኣብ ኮሜንት ሴክሽን ክንሕግዝ ንኽእል ኢና ብምባል ገሊፅኩምለይ ነርኩም እንድሕር ከምኡ ኮይኑ ኣነ ነዛ ጉዳይ እዚኣ ብሓላፍነት ናተይ ክወስዳ ኣይኮንኩም ምክንያቱ ኣብ ባይታ ዘሎ ክሰርሓ ዝኽእል ጥራዩ ሓላፍነት ክወስደላ ዝኽእል ማይክሮ ሬኮርድስ ምዝምልከቶ ኣካል ገይሩ ንዝኾነ ይኹን ፕሮጀክት ምስቲ ስኻ ፍቓድ ወሲድካሉ ዘለኻ ሓገዝ ደልየ ኢልካ ብዝኾነ መንገዲ እንተሓቲትካልና ኣነ ነታ ተበግሳ ሓሳብ ክጉስጉሰላን ነዚ ህዝቢ ኤርትራ ኣብ ህዝቢ ኤርትራ ከብፅሓን ህዝቢ ኤርትራ ድማ ኣብ ጎንኻ ክስለፍ ከም ዝኽእል ጥርጥር የብለይን ስለዚ ኣገይን እታ ኮንቨርሴሽን ተጀሚራ ኣላ ብኣኻ እንተቐፂላ ድማ ቅንዕና ናታ ኣብኣይ ክምስከር ዝኽእል ምክንያቱ ኣብ ደገ ዝግበር ሳልሳይ ኣካልን መንጎኛን ዘለዎ ኣብ ደገ ኣይቀበሎን ኣለኹ ኣነ ምክንያቱ ኣብ ክንደይ ፕሮጀክታት ከምኡ ክሳተፍ ፈቲነ መብዛሕትኡ ግዜ ግን ዲስኣፖይንት ዝገብር ወይ እውን ሕማቕ ስምዒት ሕማቕ ነገር ነቶም ዝነገርካዮምን ዝጎስጎስካዮን ከምቲ ዝድለ ኣይከይድን እዩ ህያው ኣብነት ናይቲ ግሪን ኤርትራ ዝብል ዝመፀ ፕሮጀክት ኣብዚ ብዙሕ ክጉስጉስ ተደፋፊእኩምኒ ኣነ ከምታት ፕሮጀክት ኩሉ ግዜ ስኬፕቲካል ግን ሰባት ብዙሕ ኣወንታዊ ድፊት ስለ ዝገበሩለይ ክጉስጉሰሉ ጀሚራ መወጣታ ድማ ኣነ ጥራይ ዘይኮንኩ እቶም ኣነ ዝጎስጎስ ኩሎም ገንዘብና ኣበይ ከም ዝኣተወ ይፍለጥን እዩ ስለዚ ካብ ከምዚ ወዲ ከም ዝፍሪ ስለ ዘሎ ካብ ኤርትራ ዝብገስ ወይ ምስተማኸለ መንገዲ እንተመፅዩ ዝከኣለና ክንገብር ንኽእል ኢና እንተዘየለ ግን ኣብ ደገ ከም ሳልሳይ ኣካል ኮይንካ ዝግበር ነገራት ግን ቁሩብ ክብድ ዝበለ እዩ ስለዚ ነዚያ ፕሮጀክት ናቱ ሓንቲ ህንፃ ድዩ ንሓንቲ ሴማፎሮ ወይ እውን ሓንቲ ናይ ባስ መፀበይት ዝገብሮ እውን ዓብ ነገር ገይረ ዝርዩ ኣነ ኣምላኽ ሓግዝካ ክብሎ ይደሊ ብኡ ዝተበገሰ ነገር እንተሎ ድማ we are happy to help ክብሎ ይደሊ ናይ ሎማ ኣርእስቲ ኣብዚ ክንውዲና ላይክ ምግባር ምናልባት ሓንቲ ቪድዮ ክበኩም እያ ኣብዚያ እዚያ እስከስምዑለይ ኣብዚ ማስ ሚድያ ኤርትራ ህንፃታት ደይብላ ህንፃታታ ናይ ጥልያን እዩ ክሳዕ ሕጂ ተቐይረን ገለይኩም ምን ትብሉ ንሕና ንደሊ ንሕና ንምነ ህዝብና ሰላምን ፍቅርን ስኒትን ብኣውራጃ ከይተባእሰ ብዓሊት ከይተባእሰ ኣስላም ክርስቲያን ከይተባሃለ ፍቅርን ስኒትን ሰላምን ሓቢሩ ክኸይድ እምበር ህንፃታት ሃልዩ ብዓሊትን ኣውራጃ ናይ ዝተባላለዐ እዛ ዘረባ እዚኣ ሕጂ ከማዝያ ፅብቕቲ እንድያ ትመፅእ ዘላ ግን ኣነ ሰላምን ፍቅርን ኣለና ርግኣት ኣለና ሓድነት ኣለና ድሕሪኡ ድማ ህንፃ ንግበር ኢና ንብል ዘለና ስለዚ ሊብያ ፈሪሶም ሱዳን ፈሪሶም እወ ፈሪሶም ንሕና ግን ሰላምና ዓቂብና ሓድነትና ዓቂብና ስለ ዘለና ናብ ህንፃን ምዕባለን ድማ ከተማታትና ገዛውትና ዓድና እውን ክምዕብል ንደሊ ኢና ንብል ዘለና ስለዚ ፅቡቕ ነገር ኣይትመነዩ ምክንያቱ ፅቡቕ ነገር ምምናይ ጌጋ እዩ እቶም ህንፃ ዝሃነፁ ሳቶም ኣካይዳ ናቶም ጌጋ ስለ ዝነበረ እዮም ወዲቖም ንሕና ግን ሓድነት ኣለና ሃገርና ኣብ ፅቡቕ ደረጃ ኣላ ስለዚ ናብ ህንፃን ምዕባለን ክትከይድ ኣለዋ ምባል ጌጋ ኣይኮነን ስለዚ እዚ ዝኾነ ይኹን ፅቡቕ ነገር ንዝምነሰብ ሻዳው እናገበርካ ዝግበር ዓይነት ፅቡቕ ምክሪ ዝመስል ግን ከምኡ ይኮነን ኤርትራ ሰላም ኣለዋ ሓድነት ኣለዋ እንድሕር ኢልና ፅቡቕ ህንፃታት ንክትሰርሕ ነገራት ንክትገብር ድማ ህዝቢ ኤርትራ ክምነ ንዑ ንክንገብር ድማ ክንሕግዝ ብዓቕምና ክንብገስ ኢና ንዝብል ፅቡቕ ነገር እዩ ኣነ ኣይቃወሞን እየ ፅቡቕ ነገር እዩ ዋላ እኳ ንፅቡቕ ሓሳባት ይብሎ እንተሎ ግን እታ ዘረባ ድማ ንፅቡቕ ነገር ኣይትመነዩ ገዛ እንተሃኒፅካሲ ሊብያ ትኸውን ኢኻ ማለት ኣይኮነን መጀመርያ እቲ መሰረት ፅቡቕ ሃኒፅና ስለ ዘለና ሕጂ ንቐፅል ኢና ንብል ዘለና ነቲ መሰረት ነፍርስ ንብል ኣለና ብኣ ጌርኩም ኣስተኻኽልዋ ናይ ሎሚ መደብ ኣብዚ ኩድየ ላይ ግበሩ ሸር ግበሩ በዚያ ገይረ ክዛዝማ ስትኽትነብራ ጀርዲን ዕላ